ሰላም ሰላም ክቡራት ኣሕዋት፣ እንቋዕ ደሓን መጻኹም። ሎማዓንቲ ፍልይ ዝበለት መደብ እያ ዘላትኒ፣ ሓጻር እያ፣ ሓበሬታ እያ። ሓበሬታ እያ፣ ሓጻር እያ ዘላትኒ። ምናልባት ሰሚዕኹማ ትኾኑ ገሊኹም፣ ተዘይሰሚዕኹማ ኸኣ ነታ ሓበሬታ ከመሓላልፋ ጸዋዒት ስለ ዝመጸትኒ፣ ኣነ ኸኣ ናታ ጸዋዒት ሸር ክገብራ ስለ ዝደለኹ እየ። እሞ ሸር በልዎ። ሸር በልዎ እሞ፣ ምናልባት እዚ ብዙሕ ሰብ ዝከታተሎ ገለ ዘብሎ ኣይኮነን። ሰብ ኣብቲ ክስታይ ክከታተሎ ይኽእል እዩ። ግን ምናልባት ክንጽበ እንተኢልኩም ክጽበ ወይ ከኣ ደሓን እንተኢልኩም ንኸኣ ክዛረብ ይኽእል እየ። ሓበሬታ እዩ። ሓበሬታ ስለ ዝኾነ እቲ ሰብ ዋላ ኣብቲ ዩቱብ ድዩ ኣብቲ ፌስቡክ ክሪኦ ይኽእል እዩ ከም ምርኣይ። ኦኬ፣ ደሓር ሸር እንተ ኢልኩሞ እውን ጸገም የብሉን። ደሓር ሸር እንተ ደኣ ኢልኩሞ ናብ ብዙሕ ሰብ፣ ናብ ፍረንድኹም እንተ ደኣ ሸር ኢልኩሞ እውን ጸገም የብሉን። እቲ ሰብ ብዝተፈላለየ መንገዲ ክሰምዕ ኢና ንደልዮ ዘለና እምበር ካሊእ ኣይኮነን። ያ፣ እቲ ሰብ ብዙሕ ላይፋት ስለ ዘሎ፣ ኣብ ላይፋት ኣትዩ ይህሉ ይኸውን እዩ፣ ዝተፈላለየ ይህሉ፣ ገሊኡ እውን ኣብዚ ናይ ኣሜሪካ ቤተክርስትያን ከይዱ ይህሉ እዩ። እሞ እታ ሓበሬታ እንታይ ይመስለኩም? ኣነ እታ ሓላፍነተይ እንደ ክሰርሕ ዝግበአኒ። እታ ሓበሬታ እንታይ እያ? እዞም ደቂ ደንከል ኣሕዋትና እዞም ዓፋር ሓደጋ ኣጋጢምዎም ኣሎ ማለት እዩ። እዚ ሓደጋ ኸኣ ናይ ሰብ ኣይኮነን፣ ናይ ተፈጥሮ ሓደጋ እዩ ኣጋጢምዎም ዘሎ። ንሕና እውን ኣካል ናይቲ ሽግር ኮይንና ኢና መጺና ማለት እዩ። እዞም ሰባት እዚኦም ስደተኛታት እዮም። ስደት ከኣ ርኢና ኢና ማለት እዩ። ሕጂ፣ ስደተኛ ማለት ኣብ ዘንቢል ዝተደርበየ ቆልዓ ማለት እዩ። ከመይ ኣብታ ትርጉም ኣብታ ስደተኛ ክትትርጎም ከላ እንታይ እያ? ስደተኛ ማለት እዚ ሕጋዊ ስደተኛ ማለት እንታይ ማለት እየ? እዚ ናብ ሳልሳይ ኣካል ምስ መጻእኻ ከምኡ ኣይኮንካን። ኣብ ካምፕ ማለት እየ። ብፍላይ እቲ ኣብ ኣፍሪቃ ኣብ ካምፕታት ዘሎ ስደተኛ፣ ኣብ ዘንቢል ዝተደርበየ ቆልዓ እዩ። እንታይ ማለት እዩ? እቲ ኣብ ዘንቢል ዝተደርበየ ቆልዓ ዋና ዘይብሉ ማለት እዩ። ሓደ ቆልዓሲ ኣብ ዘንቢል ተደርብዩ ይጸንሐካ፣ ንነብሰይ ዝበለ ኸኣ ወሲዱ የዕብዮ። ኣጋጣም እቲ ቆልዓ ንድሕሪት እንተ ደኣ ዘይልዎ ኣምላክ ከኣ ዝኾነ ኣራዊት መጺኡ እውን ይበልዖ ማለት እዩ። ከምዚ ሕጂ ኣሕዋትና ኣብ ምድረ በዳ ኣራዊት ዝበልዕዎም ዘለዉ ማለት እዩ። ዓሳ ኣራዊት እዩ። ስለዚ እቶም ኣብኡ ዘለዉ ሸፋቱ እውን ኣራዊት እዮም ማለት እዩ። ሕጂ እቲ ዝድርበ ቆልዓስ፣ ንሓደጋ ዝተቓልዐ እዩ ማለት እዩ። ሕጂ ስደተኛ ማለት ከኣ ልክዕ እዚ ኣብ ካምፕታት ዘሎ ከኣ ልክዕ ከምኡ እዩ ማለት እዩ። ዋና ዘይብሉ ማለት እዩ። ሕጂ እዞም ኣሕዋትና ዓፋር ከኣ ልክዕ ከምቲ ንሕና ኣብ መዓስከራት ሽመልባ ወይ ማይ ዓይኒ ድዩ እቲ ካሊእ ዝነበርናዮ፣ እዚኦም እውን ሓደ መዓስከር ኣብቲ ናይ ኢትዮጵያ ሰሓይታ ዝበሃል ቦታ እዮም ዝነብሩ። ነቲ ሪሰተመንቲ፣ እንተዘይተጋግየ ኣይደገፍዎን። እቲ ናብ ወጻኢ ንምኻድ ማለት ናብ ሳልሳይ ሃገር ንምኻድ ኣይደገፍዎን። በቲ መንነቶም ከይጠፍእ፣ እቲ ሃገራውነቶም ከይጠፍእ፣ እቲ መበቆሎም ከይጠፍእ ደልዮም ይኾኑ። ናቶም ምርጫ እዩ ንሱ። ንምንታይ እዮም ዘይተቐበልዎ? ናቶም ምርጫ እዩ ማለት እዩ። ኣይተቐበልዎን። ውዒልና ሓዲርና ዓድና ክንምለስና ክሓልፍ እዩ፣ ክወግሕ እውን ዝብል እምነት ክህልዎም ስለ ዝኽእል፣ እቲ ስርዓት እውን ኣብ ዝሓጸረ ግዜስ ይእለ ይኸውን ዝብል ሓሳብ ስለ ዘለዎም፣ እዞም ህዝቢ እዚኦም ኣለዉ ማለት እዩ። ኣብቲ ናይ ኢትዮጵያ መዓስከር፣ ኣብቲ ሰሓይታ፣ ኣብቲ ክልል ዓፋር ኣለዉ ማለት እዩ። እዞም ሕብረተሰብ እዚኦም እንታይ ይመስሉ? መጀመርያ ቁሩብ ነቲ ናቶም ታሪኽ መጀመርያ ክንርኢ ኢና። እንታይ እዮም እዞም ዓፋር ዝበሃሉ ሕብረተሰብ? ምቃል ጎድንና እዮም። በቲ ወለዶ እንተርኢናዮም ማለት እዩ። እንታይ እዮም እዞም ህዝቢ እዚኦም? ደንከል ሓደ ቦታ እዩ ማለት እዩ። ደንከል ሓደ ቦታ እዩ እምበር ደንከል ማለት ዓፋር ማለት ኣይኮነን። ደንከል ሓደ ሰፊሕ ታሪክ ዘለዎ ናይ ቅድሚ ሚልዮናት ዓመታት ታሪክ ዘለዎ ቦታ እዩ። ብዙሕ ብጣዕሚ ኣስገራሚ ወይ ኣገራሚ ዝኾነ ታሪኻት ዘለዎ ገና ዘይተመርመረ ዘይተፈተሸ ቦታ እዩ ማለት እዩ። እንታይ እዮም ዝብሉ ኣብኡ ከለና ንቕድመና ማለት እዩ። ክሳብ እምባሴራ ባሕሪ ነበረ እዩ ዝብል ኣብ ገለ ታሪክ ማለት። ክሳብ እታ ጎቦ እምባሴራ ሲ ባሕሪ ነበረ እዩ ዝብል። ብምሉእ እዚ ደንከል ሲ ባሕሪ ነይሩ እዩ ዝብል። ደሓር ግን ብዝተፈጸመ እሳተ ጎመራ ግን፣ እቲ ባሕሪ ተደፊኡ፣ ንቑጽ መሬት ንላዕሊ ወፂኡ ማለት እዩ። ሕጂ እንተሪኢኻዮ ኣብቲ ውሽጢ ባሕሪ ዘሎ እምንን ኣብ በዓል ገራዕሎ በዓል ባዳ ዘሎ እምንን ሚዛኑ ሓደ እዩ፣ ሕብሩ ከዓ ሓደ እዩ። ሚዛኑ ሓደ፣ ሕብሩ እውን ሓደ እዩ። ሕጂ እዚ ቦታ እዚ ገና ዘይተመርመረ እዩ ማለት እዩ። ቀዳማይ፣ ሉሲ እውን፣ ዓዳ ኣብዚ እዩ ማለት እዩ። እታ ቀዳመይቲ ፍጥረት ወዲ ሰብ ትበሃል ሉሲ እውን እታ ጸላም ኣብዚኣ ማለት እዩ። ሕጂ እዚ፣ ብዙሕ ምቅያራት ናይ ዝተገብረሉ እዩ። ብዙሕ ናይ ተፈጥሮ እውን፣ ናይ ተፈጥሮ ምቅያራት እውን ዝተገብረሉ እዩ። ናይዚ ሕብረተሰብ እዚ ታሪክ ደኣ መኣስ እዩ እቲ ቅርፂ ሒዙ እንድሕር ኢልና፣ መጀመርያ ኩሻውያን ኣብዚ ቦታ እዚ፣ ምስ መፁ፣ ድሕሪ ኩሻውያን ከዓ፣ ሰሜቲክ ማለት እዞም ሕጂ ኣጋእዝያን ወይ ሓበሻ ንበሃል ሕብረተሰብ ከዓ ካብታ የመን ትበሃል ቦታ፣ መጀመርያ ካብ ባቢሎን፣ ድሕሪ ባቢሎን ከዓነ ናብ የመን፣ ካብ የመን ከዓነ ብዓሰብ ገይሮም ኣብዚ እዮም ተዘርጊሖም። ደሓር እዮም ናብ ስመጃና፣ ዳዓማት ዝብል ስልጣን ኣብዚ እምበኣር፣ ዒምና ኢሎም ኣብዚ ከነዕይምና ማለት እዩ። እቲ ዳዓማት ማለት ሚዓም ማለት እዩ፣ ወይ ከዓ ሚዓም ማለት ሲ ዘን ከፍቲ ዒመን ንብልና ደቂሰን ማለት እዩ። ስለዚ ናብዚ ወፂኦም፣ ካብኡ እዮም ወፂኦም እዞም ንሕና ሕጂ ካብኡና ወፂና ኣጋጣም ቶም ኣብኡ ዝተረፉ ከዓነ፣ እንታይ ተባሂሎም ማለት እዩ? ዓፋር ዝብል ቋንቋ ወይ ከዓ ዓፋር ዝብል ሓደ ኮም፣ መስሪቶም ነተን ዝነበራ፣ ዝተፈላለያ እንዳታት ናይ ኩሽ ይኹና፣ ናይ ሰመቲክ ይኹና፣ ናይ ቀደም ኖሎቲክ ዝነበራ ይኹና እንታይ ኮይኖም ማለት እዩ? ሓደ ዓፋር ዝበሃል ሕብረተሰብ ሓደ ኮም ተመስሪቱ ማለት እዩ። ሕጂ ንሕና እቲ ትማሊ ንገልጾ ዝነበርና እውን ብዙሕ ከዓ እቲ ካብቲ ሓበሻ ኮይኑ ንላዕሊ ዝወፁ ከም በዓል፣ ዮቢን ዝበሃሉ፣ ከም በዓል ኣንከረ ዝበሃሉ፣ እዞም ኣብ በዓል ደግራ ንብሎም፣ ኣብ በዓል ከባቢ ሃዞም ኣለዉ ንብሎም፣ እዚኦም እዮም ማለት እዩ። ንሳቶም እዮም። ሕጂ እንታይ እቲ ዝፈላልየና? እቲ ሃይማኖት ግን ድሓር መፂኡ፣ ፈላልይና ማለት እዩ። እቲ ሃይማኖት ጥራይ እዩ ፈላልይና እምበር በቲ ባህሊ እውን ኣይተጓነፅናን። እቲ ባህሊ እውን ነናትና ባህሊ ኣለና። ልክዕ ምስ ግዜ፣ ነናቱ እቲ ሕብረተሰብ ነናቱ ባህሊ እናመስረተ መፂኡ ምስ ግዜ ማለት እዩ። ድሕሪ እቲ ስጋ፣ ድሕሪ እቲ ትውልዲ፣ ድሕሪ እቲ ባህሊ ከዓ እንታይ መፂኡ ማለት እዩ? እዚ ሃይማኖት ዝበሃል መፂኡ። ቅድም ሃይማኖት ኣይነበሮምን፣ ብባህሊ እዮም ዝፈላለዩ ነይሮም። ቅድም ብባህሊ እዮም ዝፈላለዩ ነይሮም፣ ብሃይማኖት ኣይፈላለዩ ነይሮም። ዳርጋ ሓደ ዓይነት ሃይማኖት እዩ እውን ነይርዎም። መጀመርያ እቶም ዝበዝሑ ክርስትያን እዮም ነይሮም፣ ውሑዳት ከዓ ኣብ ጣዖት ቀፂሎም። ደሓር ገሊኦም እቶም ኣብ ጣዖት ዝነበሩ ምስልምና ኮይኖም፣ ገሊኦም ከዓ እቶም ክርስትያን ነበሩ ከዓ ኣስላም ኮይኖም ማለት እዩ። ሕጂ በቲ ይኹን በቲ እቲ ሃይማኖት ተዘይኮይኑ እቲ ካሊእ እውን መፈላለዪ፣ ውሑድ እዩ የብልናን ማለት እዩ። ብድሕሪኡ ከዓ እታ ሃገር ዝበሃል ከዓ ኣብ ግዜ ጥልያን ከዓ ሃገር ዝበሃል መፂኡ ከዓ፣ ኢንወይ እቶም ሕጂ ኣብ ሽግር ወዲቖም ዘለዉ ኣሕዋትና ከዓ በቲ ሃገር ከዓ ወይ በቲ ባንዴራ ከዓ ተወሳኺ ከዓ ኣሕዋትና እዮም ማለት እዩ። ሕጂ እዞም ህዝቢ እዚኦም ኣብ ፖለቲካዊ መዳይ እንተርኢናዮም ኣብ ነዊሕ ዕድመ እቲ ዓፋር ዝበሃል ሓደ ናይ ገዛ ርእሱ ካርታ፣ ነይርዎ። ሕጂ ዘብ ጅቡቲ ዘሎ፣ ሕጂ ኣብ ኤርትራን ኣብ ኢትዮጵያን ዘሎ ዓፋር ዝበሃል ሓደ ንኹሉ ዝጥርንፍ ሓደ ሕጊ እንዳባ ነይርዎም። ሓንቲ እያ ሕጊ እንዳባኦም። ከምዚ ሕጊ ኣድከመ ምልጋእ፣ ከምዚ ሕጊ ኣድግና ተገለባ ማለት እዩ። ሓንቲ ሕጊ እንዳባኣ ነይራቶም ናይዞም ኣብ ሰለስተ ሃገር ዘለዉ ማለት ንሱ ሕጊ ረሓይታ፣ ሕጊ ስልጣን፣ ሕጊ ረሓይታ ዝበሃል ማለት እዩ። እቲ ጥልያን ምስ መጸት ናይ ኤሮጳ መግዛእቲ ምስ መጸ ግን ኤሮጳውያን ንባዕሎም ንኽጥዕሞም ግን፣ ንሓደ መልሓስ ቆሪጾም ወይ ንሓደ ባህሊ ቆሪጾም ወይ ንሓደ ሕብረተሰብ ወይ ንሓደ ሕብሪ ሓደ ዝሃይማኖቱ ሕብረተሰብ ቆራሪጾም ንኦም ከም ዝጥዕሞም ግን ገይሮሞ ማለት እዩ። ክሳብ ሕጂ ከዓ እናተቐንዘወ ይነብር ኣሎ። ማዕዶ ማዕዶ ኮይኑ እናተቐንዘወ፣ ይነብር ኣሎ ማለት እዩ። እናተፋጠጠ ይነብር ኣሎ ማለት እዩ። ኣብ ኤርትራ፣ ኣብቲ ካሊእ ክፍሊ ኤርትራ ከዓ ልክዕ ከምኡ ማለት እዩ። እቲ ተዛራባይ ትግርኛ ይኹን፣ እቲ ኩናማ ይኹን፣ እቲ ሃረንደዋ ይኹን፣ እቲ ሚንዓሚር ይኹን፣ እቲ ሰሆ ይኹን፣ ከምኡ ማዕዶ ንማዕዶ እናተጣማመተ ይነብር ማለት እዩ። ስለዚ እቲ ፖለቲካ ምስ መጸ እዞም ሕብረተሰብ እዚኦም፣ ብፍላይ እቲ ሃገር ዝብል ምስ መጸ ኣብ ከመይ ኩነታት ይርከብ እንድሕር ኢልና እቲ ታሪኾም፣ ኣብ ግዜ ጥልያን እታ ኣውራጃኦም ኣውራጃ ደንከልያ የመሓድሩ ነይሮም። ባዕሎም ንባዕሎም ይመሓዳደሩ ነይሮም። ደቂ ኣንስትዮኦም እንታይ ክገብራ ኣለወን፣ ከመይ ክምርዐዋ ኣለወን፣ ባዕሎም ንባዕሎም ይመሓዳደሩ ነይሮም ማለት እዩ። ብዙሕ ናይ ሕርሻ ይብሎምን። እቲ ቀንዲ ሃፍቲ ናቶም ባሕሪ እዩ፣ ዓሳ እዩ። ካብ ዓሳ እዩ እቲ ቀንዲ እቶቶም። ናብ የመን ከይዶም ይሸጡ፣ ብኡ እውን ናብ በዓል ኢትዮጵያ ድዩ እናበሉ እዮም ዝሸጡ። ሕርሻ እውን ተወሰነ ኣለዎም። ስለዚ እቲ ናቶም ህይወት ምስ ባሕሪ፣ ብባሕሪ ዝመጽእ ሃፍቲ ናይ ንግዲ እዩ ማለት እዩ። በቲ ከዓ ምሳና ማለት እዩ፣ ምስ ኮለጉዛ እዮም ዝራኸቡ። ምስ ካሊእ ኤርትራዊ ኣብቲ ዶብ ኣይራኸቡን እዮም፣ ወላ ምስ ሰምሃር እውን ኣይራኸቡን እዮም። ምክንያቱ ንሕና ኣብ ኮለጉዛይ ወሽመጥ ኣቲና ስለ ዘለና በዓል ኢራፋሎ፣ ብፍላይ ምስቶም ሰንዓፈ ምሳና እዮም ዝራኸቡ ማለት እዩ። ምስቶም ሰሆ እዞም ሕብረተሰብ እዚኦም ኣብቲ ሪጋሊ ብሓደ እዮም ዝውዕሉ ማለት እዩ። ሪጋሊ ባዳ ዝበሃል ባዳ ኮለጉዛይ ኣሎ። ናቶም ከዓ ሪጋሊ ደንከል፣ ሪጋሊ ባዳ ደንከል ዝበሃል ከዓ ኣሎ። ኣብኡ ብሓደ ይውዕሉ እቶም ጓሶት ማለት እዩ፣ እቶም ናይ ሰሆን እቶም ናይ ዓፋርን። ኣብ ላዕሊ ከዓ ዳርጋ ንሳቶም ከዓ ካብኣ ናብኣ ሓደ እዮም ማለት እዩ። እቶም ሰሆን እቶም ዓፋርን ከዓ ሓደ ኣብቲ ኩሽ ዝጠራነፉ ክስታይ እንዳታት ኣለዎም፣ ኣብቲ ሰመቲክ ዝጥርነፍ ከዓ ኣለዎም ማለት እዩ። ስለዚ እቲ ዓፋርን እቲ ሰሆን ከኣነ ካብቲ ምስ ትግርኛ ከኣነ ዝያዳ ክልቲኡ ከዓ ምትእስሳር ምቅርራብ ከዓ ኣለዎ እቲ ቋንቋ ማለት እዩ። ሕጂ ብሓደ እዮም እቲ በዓል ቦያ እንድሕር ርኢና ምዉት መሬት፣ እቲ ፍርቁ ናይ ኮለጉዛይ እዩ፣ እቲ ገለ ከዓ ናይ ደንከል እዩ ማለት እዩ። ስለዚ ብፍላይ ምስቲ ወዲ ኮለጉዛይ ምስቲ ሰሆ ከዓ እቲ ስትራቴጂካዊ ኣቀማምጣ ዝፈጠሮ ከኣነ ምሳና እዩ ዝያዳ እቲ ምቅርራቦም ማለት እዩ። ብሓፈሻ ከዓ ምስቲ ኤርትራዊ ማለት እዩ፣ ከዓ ምቅርራብ ኣለዎም ማለት እዩ። እቲ ምስቲ ምስሊም ምስሊም እዩ፣ በቲ ሃገራዊ ጉዳይ ከዓ እቲ ሃገራዊ ጉዳይ ከዓ ምሳና እቲ ኤርትራውነቶም ከኣነ ኣብቲ ኤርትራውነት እቲ እጃሞም ከዓ ከበርክቱ ጸኒሖም። እቲ መጀመርያ ኣብቲ ጀብሃ ዝበሃል ዝያዳ ተወዲቦም እዮም ዝሰርሑ ነይሮም። ደሓር እውን ኣብቲ ህዝባዊ ግንባር እውን ብፍላይ እቲ ቀዳማይ ወገን ዝበሃል ኣብቲ ስዱሕ ዒላ ስለ ዝነበረ ኣብዚ እውን እጃሞም ዘበርክቱን ብዙሓት ሰማእታት ዘለውዎምን እዮም ማለት እዩ። በቲ ጉዳይ ሃገር እየ ዝኸዶ ዘለኹ ኣብዚ ሰዓት እዚ። እዞም ሰባት እዚኦም ግን ምስ ግዜ ግን ህዝባዊ ግንባር መላኺ፣ ዘይዲሞክራሲያዊ፣ ዘይፍትሓዊ፣ ናይ ውሑዳት ምዃኑ ምስ ተገንዘብዎን ምስ ተዓዘብዎን፣ እግሮምን ኢዶምን ክስሕቡ ጀሚሮም ማለት እዩ። ደቂ ኣንስትዮኦም እውን ናብቲ ገድሊ ክኸዳ ፍቓደኛታት ኣይኮኑን። ምኽንያቱ ደቆም ኣብ ዘይፍትሓዊ ጉጅለ፣ ኣብ መላኺ ጉጅለ በኮንቶ ህይወቶም ክጠፍኡ ስለ ዘይደለዩ ቀጥታ ምስ ህዝባዊ ግንባር ኣብ ረምፂ ወይ ከዓ ኣብ ባእሲ ኣትዮም ኣብ 1987 ከዓ ፊት ንፊት ብብረት ገጢሞም ማለት እዩ። ኣብ በዓል ሳዒላ ዝበሃል ቦታታት ፊት ንፊት ገጢሞም፣ ልዕሊ 40ን ገለን ኣብቲ ግንባር መይቶም ማለት እዩ። ደቂ ወይ ተሰዊኦም ማለት እዩ። ደቂ ዓፋር ብዙሓት ተጋደልቲ ከዓ ኣብኡ ህይወቶም ስኢኖም ማለት እዩ። ኣብዚ ብርቱዕ ኲናት ነይሩ ማለት እዩ። ካብዚ ጀሚሩ ከዓ ምስ ህዝባዊ ግንባር እቲ ረፅሚ እናቐፀለ ቀፂሉ ማለት እዩ። እቲ ባእሲ እናቐፀለ ቀፂሉ፣ ንሱ ከዓ ብሓይሊ ከመርክኾም ፈቲኑ፣ ንሶም ከዓ ኣይንምርከኽን ብምባል እቲ ምፍሕፋሓት ጀሚሩ። ንእኡ ዘጋድድ ከዓ እንታይ መፂኡ? እቲ ዞባ ዝብል ማለት እዩ። ንሶም ከዓ ብቐዳምነት ነቲ ዞባ ዝበሃል ኣይደገፍዎን ማለት እዩ። ምክንያቱ ንሶም ሓደ ሕብረተሰብ ዓፋር ዝበሃል ሓደ ሕብረተሰብ፣ ምስልምና ጥራይ ዝኣምን ሕብረተሰብ፣ ናይ ገዛ ርእሱ ባህሊ ዘለዎ፣ ናይ ገዛ ርእሱ ሕጊ እንዳባ፣ ሕጊ ረሓይታ ዘለዎ ሕብረተሰብ ምዃኑ ዝኣምኑ ሕብረተሰብ ስለ ዝኾኑ እቲ ስሞም ደምሲሱ ዘይስሞም መኣዝናት ዓለም ዞባ ኢሉ ክጽውዖም ኣይደለይዎን። መሊሱ ነቲ ዝነበሮም ሕቶ ከልዕለሎም ክኢሉ ማለት እዩ። ስለዚ ሕቶ ብሄሮምን ሕቶ ኣውራጃኦምን ከዓ ኣልዒሎም ማለት እዩ። እዚ ከዓ እቲ ጉጅለ ስለ ዘይደገፎ ከዓ ዝያዳ እቲ ረፅሚ መፂኡ ማለት እዩ። ኣብዚ ብዙሓት ህይወቶም ዝሰኣኑ ዝሰንከሉ እውን ኣለዉ ማለት እዩ። ስለዚ እቲ እንኮ ምርጫኦም እንታይ እዩ? ኣብቲ ውሽጢ ኮይኖም ከምቲ ኩልና ነቲ ስርዓት ኣብ ውሽጢ ኮይንና ክንኣልዮ ዓቕሚ ዘይረኸብና ወይ ዓቕሚ ዘይወነና፣ ንሳቶም እውን ወላ እኳ ኣብቲ ውሽጢ ኮይኖም ክቃለሱ እንተፈተኑ፣ ውድብ መስሪቶም ወላ እንተፈተኑ፣ ኣብቲ ውሽጢ ኮይንካ ስለ ዘይተኻእለ፣ ንኢትዮጵያ ከማና ከዓ ስደት ከይዶም ናብቲ ንሶም ከዓ ናብቲ ቀረባኦም ከይዶም፣ ከምቲ ንሕና ናብቲ ዝቐርበና ህዝቢ ትግራይ ዝኸድና፣ እሶም ከዓ ናብቲ ዝቐረቦም ህዝቢ፣ ናብቲ ዝዳወቦም፣ ናብቲ ክልል ዓፋር ኢትዮጵያ ዝበሃል፣ ሕጂ ካብ ዓሰብ ብክልተ ዕፅፊ ማዕቢላ ዘላ እዛ ሳመራ ድያ መን እያ ትበሃል ርእሲ ከተማኦም ኣብኡ ኣለዉ ማለት እዩ። ዓሰብ ከዓ እንታይ ትመስል ኣላ ትርእይዋ ኣለኹም ማለት እዩ። ብዝኾነ ኣብቲ ሰሓይታ እያ ዝበሃል እዮም ግን ንሶም ኣብቲ ዶብ ሰሓይታ ዝበሃል ቦታ ኣለዉ። ስለዚ እዞም ህዝቢ እዚኦም ካብ ሽግር ናብ ሽግር እዩ። የማነ በሊሕ ዓርከይ ኣብ ላይፍ ኣትየ ስለ ዘለኹ፣ ደሓር ክትረኽቡኒ እንተደሊኹም ደሓር ርኸቡኒ ኢኹም። ኣብ ላይፍ እየ ዘለኹ ማለት እዩ። ኣይትደውሉለይ። ስለዚ ሕጂ እዞም ህዝቢ እዚኦም እንታይ ሕጂ ተወሳኺ ሽግር ኣጋጢምዎም ዘሎ ንብል ዘለና ባህሪ ማለት እዩ። ባህሪ ከዓ ጊድኡ ስለ ዝገብር እቲ ኣቀማምጣ ናይቲ ቦታ እቲ ሙቐት ማለት እዩ፣ ልዕሊ ዓቐን ብዝተበገሰ ሙቐት እንታይ ኮይኑ ማለት እዩ? ህቦብላ ኣጋጢሙ ማለት እዩ። ህቦብላ ስለ ዘጋጠሞም ከዓ እተን ንፈልጠን ማለት እዩ፣ እቲ ብፃዕርና ብውልቅና ንሰርሐን ገዛውቲ ናይ ካምፕ ማለት እዩ፣ ሰን እውን ፈሪሰን ማለት እዩ። ኣስታት 200ን ገለን ህዝቢ ተጎዲኦም ከም ዘለዉ፣ ገለ ንጅቡቲ ገለ ከዓ ንኣዲስ ኣበባ ንሕክምና ከይዶም ኣለዉ። ክሳብ ሕጂ ግን መይቶም ዝብል ድምፂ ኣይተሰምዐን ዘሎ፣ ግን ብዙሓት ዝቆሰሉ ኣለዉ ማለት እዩ። እቲ ገዛውቲ ፈሪሱ ኣሎ። እዚ ማለት እዩ። ካሊእ ተወሳኺ ማለት እዩ፣ ዓብደላ ዝበሃል ኣሎ ኣብዚ መራኸቢ ከም ናቶም ኮይኑ ዝሰርሕ፣ ምሳና እውን ፅቡቕ ዝምድና ዘለዎ፣ ኣብቲ ሰባት ኣብቶም ንኦም ዝመሳሰሉ ንኦም ክመስሉ ኣለዎም ዝብል ማለት እዩ። እቶም ኣብ ኤርትራ ዘለዉ ተጋሩ፣ እቶም ኣብ ኢትዮጵያ ዘለዉ ተጋሩ ሓደ ኢኹም፣ ንሕና ከዓ ልክዕ እቶም ዓፋር ሓደ ኢና። ስለዚስ መጀመርያ በቲ መንነትና ክንኮርዕ ኣለና። ኣነ ነቲ ናይ ኢትዮጵያ ዓፋር እንተዘይፈትየ፣ ነቲ ኣብ ኤርትራ ዘሎ ትግርኛ፣ ነቲ ኣብ ኤርትራ ዘሎ ኩናማ ወይ ናራ ትግረ ክፈቱ ኣይክእልን እየ ዝብል፣ መጀመርያ ነቲ ንኣኻ ዝመስልካ ክትፈቱ ዘለካ፣ መጀመርያ ነቲ ንኣኻ ምስቲ ንኣኻ ዝመስል ሰብ ክትራኸብ ኣለካ ዝብል ሓደ፣ እቲ ኣውራጃዊ ምሕደራ ይኹን እቲ ናይ ብሄር መንነት ክህሉ ኣለዎ ዝብል ሓደ ዓብደላ ዝበሃል ወዲ ዓፋር ከ ኣሎ ማለት እዩ። ሕጂ ንሱ ኣጋጣሚ ክሕጎስ ኢሉ፣ ስድርኡ ክርኢ ኢሉ ክሕጎስ ኢሉ ናብቲ ቦታ ምስ ከደ ከዓ ንሱ እውን ዘየጋጢምዎ ማለት እዩ። ሕጂ ንሱ እቲ መልእኽቲ ኣመሓላሊፍዎ ዘሎ። ስለዚ ንሱ እውን ክሕጎስ ዝኸዶ ሓዘን ጸኒሕዎ ማለት እዩ። ስለዚ ክድውለልና ንብዙሓት ፈቲኑ፣ እቲ ኢንተርኔት ግን ስለው ስለ ዝኾነ ክረክብ ኣይከኣለን። ግን በቲ ፌስቡክ ገይሩ እዮም መሓላሊፍዎ እቲ መልእኽቲ። ስለዚ ንኣይ እውን ከምዚ ዝበለ መልእኽቲ ከመሓላልፍ ከም ዘለኒ ስለ ዝነገሩኒ፣ ኣነ ከዓ ነዛ ኢንፎርሜሽን ወይ ከዓ ነዛ ሓበሬታ ወይ ከዓ ብትግርኛ እንታይ ኢና ንብሎ፣ ምውዕዋዕ ማለት እዩ። ኣነ ከዓ ነዚኣ ከወዓውዓ ደልየ። ስለዚ እቶም ሰሚዕኹም ዘለኹም፣ ኦኬ፣ ሰሚዕኹም ኣለኹም። እቶም ዘይሰማዕኹም ከዓ ነዚ ሰሚዕኹም ከዓ ሸር ግበርዎ ማለት እዩ። ስለዚ ኣብ ከቢድ ሓደጋ ኣለዉ እዞም ኣሕዋትና እዚኦም ማለት እዩ። ማለት ንሕና እንተ ደኣ ስትሮንግ ዝኾነ ርክባት ጌርና ማለት እዩ፣ ቀሊል ክኸውን ዝኽእል እዩ። ከቢድ ኣይኮነን። ተሓገዝ እውን ከቢድ ዝኸውን እንታይ እዩ? ንሓደ ሰብ እንተኾይኑ እዩ ከቢድ ዝኸውን እምበር ንብዙሓት ከቢድ ኣይኮነን ማለት እዩ። ስለዚ ወላ ሓንቲ ቅርሺ እውን እንተ ደኣ ናይ ብዙሓት ኮይና ሓገዝ እያ ማለት እዩ። ስለዚ ካብ ሓደ ቅርሺ ጀሚርና ክሳብቲ ዓቕምና ማለት እዩ። ኣብዚ ትእዛዝ ኣይኮነን፣ ክንዲ ዘየውፅእ ትብሎ ኣይኮነን። ስለምንታይ ከ ክንዲ ዘየውፅእ ኢኻ ኢልካ ነቲ ሰብ ተፅዕኖ ትገብረሉ ኣይኮነን። ግን ካብ ብዙሕ ምውፃእ ብዙሕ ክርከብ ስለ ዝኽእል፣ ኣብዚኣ እታ ሕውነትና፣ እታ ሃገራዊ ሕውነትና ነርእያ፣ እቲ ብሄራዊ ሕውነትና ከዓ ነርእዮ፣ እቲ ናይ ኣውራጃዊ ሕውነትና እውን ኣብዚ ነርእዮ ማለት እዩ። ስለዚ እቶም ሰብ ሃይማኖት እውን ሃይማኖትኩም ሕውነት ከዓ ኣብዚ ከዓ ኣርእይዎ ማለት እዩ። ስለዚ እዚ ሕብረተሰብ እዚ ሃይማኖት ብዘየገድስ፣ ቋንቋ ብዘየገድስ፣ ዝኾነ ብዘየገድስ፣ ብዙሓት ንኣና ውልቀ ጸዓዱ እውን ንፖለቲካ ኢሎም ዘይኮኑ ስለ ድንጋጸ ኢሎም እውን ብዙሓት ጸዓዱ ነቲ ኣብ ካምፕ ዘሎ እውን ብውልቆም ይሕግዙ እዮም ማለት እዩ። እዚ ሕጂ ሃይማኖት ኣይፈሊ፣ ገለ ይብል ገለ ይብልን፣ ግን ካብ እመት ስድረ ኣላታ ከዓ እቶም ዝያዳ ንቐርቦም ከዓነ ዝያዳ ክንሕግዞም ኣለና ስለ ንብል ዘለና እንተዘይኮይንና፣ እዚኦም ኩሉ ንነብሰይ ዝበለ እዩ ክሕግዝ ዝኽእል። ብጣዕሚ ነቲ ስደተኛስ ናይ ባህሪ ሓደጋ ከዓ ክውስኾ ከሎ፣ ንነብስናሲ ኣብኡ እንተ ደኣ ኣእቲናያ፣ ረእይዎ ማለት፣ ምስቲ ሙቐት እሞ ረእይዎ፣ ኣብዛ ዓዲ ኸማን ምስዚ ኩሉ መዝሓሊ ዘለዎ፣ ምስዚ ኩሉ ዝመረጽካዮ ትሰትየሉ፣ ትበልዐሉ፣ ተደለኻ ተጽልለሉ፣ ተደለኻ ናይ ሙቐት ትውልዐሉ፣ ተደለኻ ናይ ዛሕሊ ትውልዐሉ ኸማን እዚ ሙቐት በርቲዑና ማለት እዩ፣ ክንጻወሮስ ኣይከኣልናን ማለት እዩ። እዚኦም ከኣ ነቲ ዘለዎም ናብራ እዚ ናይ ሙቐት እዚ ተወሲኽዎ እሞ ሙቐት ደንከል ከኣ ንፈልጦ ኢና ማለት እዩ። ኣብኡ ኣእቲና እሞ ንነብስና ንርኣያ ማለት እዩ። ክሳብ ክንደይ ምዃኑ ነብስኻ እውንሲ ከተጥፍአሉ ትግደድ እዩ ማለት እዩ። ኣነ ይፈልጦ እየ ደንከል እያ፣ ሓሊፈዮ እየ ማለት እዩ። በዓል ገራዕሎ ፈልጦ እየ፣ ወዲ 19 ዓመት፣ ወዲ 20 ዓመት እየ ዝፈልጦ ማለት እዩ። እቲ በዓል ቦያ፣ እቲ ምዉት መሬት ይፈልጦ እየ ማለት እዩ። ተፈቲነሉ እየ ኣነ እውን ናይ ሞት ማለት እዩ። ስለ ዝተፈተንኩሉ ይፈልጦ እየ። ግን ደቂ እቲ ከባቢ እዮም፣ በቃ፣ እታ ዓድስ ዓዶም ስለ ዝኾነ እዮም ዝነብሩሉ፣ ስለ ዝለመድዎ ኸዓ እንተዘይኮይኑ፣ ብሓቂ ንኽትነብረሉ እውን እቲ ቦታ ህይወት እሞ ኸዓ ኣብ ዘይማዕበለ ኣፍሪቃ ክትነብረሉ ከቢድ እዩ። ምስ ምዕባለ ግን ጸገም ኣይምሃለዎን ነይሩ ማለት እዩ። ስለዚ ምስቲ እዚ እኹል ዝኾነ ማተርያል ዘይብሉሲ፣ እኹል ዝኾነ ትሕዝቶ ማተርያል ዘይብሉስ ብጣዕሚ ከቢድ እዩ ማለት እዩ። ግን ዓዶም እዩ፣ ዓዶም ስለ ዝኾነ ስለ ዝለመድዎ ከዓ ይኾኑ ዝነብሩሉ ማለት እዩ። በቲ ይኹን በቲ ግን መሪርኒ ኢልካ ከዓ ዓድኻ ስለ ዘይትገድፍ ይነብሩሉ ኣለዉ። ግን እዚኦም ግን ፍልይ ዝበለ ኣነባብራ እዮም ዝነብሩ ማለት እዩ። ካምቢ እዩ፣ ዓስከር እዩ። ካብተን 15 ኪሎ እዮም፣ ካሊእ የብሎምን ማለት እዩ። ስለዚ ነዚ ብዓይኒ ሕልና ርኢና እንገብሮ ሓገዝ እዩ። ኦኬ፣ እቲ ሓገዝ ብዝተፈላለየ መልክዕ ክንገብሮ ንኽእል ኢና። ብውልቅና እንተደሊና ብውልቅና፣ ብደረጃ ዓዲ እንተደሊና ብደረጃ ዓዲ ክንገብሮ ንኽእል፣ ብደረጃ ከባቢ እንተደሊና ብደረጃ ከባቢ ንገብሮ፣ ብደረጃ ኣውራጃ እንተደሊና ብድላይና፣ ብደረጃ ማሕበር እንተደሊና ብደረጃ ማሕበር ንገብሮ፣ ብደረጃ ሃገር እንተኢልና እውን ብደረጃ ሃገር ክንገብሮ ንኽእል፣ ብውልቀይ እንተልካ እውን ብውልቅኻ ክትገብሮ ትኽእል ኢኻ። ብድላይካ እዩ ማለት እዩ። እቲ ሰብሲ ከምታ ስምዒቱ ማለት እዩ። ንምንታይ እየ ኣውራጃ ዝበሃል ማሕበራት ኣለዉ ማለት እዩ። ጥርናፈታት ስለ ዘለዉ እየ ዝጽውዖ ዘለኹ። ኣብ ናይ ኣውራጃ ጥርናፈታት እውን ስለ ዘለዉ ኢለ እየ ንኡ ዝጽውዖ ዘለኹ እምበር፣ ሰብ በቲ ዝመስሎ ማለት እዩ። ኢትዮጵያውያን ኣሕዋትና ኸዓ፣ ተጋሩ ኣሕዋትና ኸዓ በቲ ዝመስሎም፣ ተደልዮም ብውልቂ፣ ተደልዮም ብጥርኑፍ፣ ብድላይካ ክትገብሮ ትኽእል ኢኻ ማለት እዩ። ብድላይና ክንገብሮ ስለ ንኽእል፣ ነቲ ኣወሃህባ ብኸምዚ ግበሮ፣ ብኸምዚ እባ ግበሮ ኢሉ ዝዋጠጠሉ የብሉን። ሰብ ካብታ ጅባኡ እዩ ዘውፅኣታ ገንዘብ፣ ካብታ ጅቡ ዘውፅኣ ገንዘብ ከኣነ ብድላይ ክሰዳ መሰሉ እዩ። ብደረጃ ሃገር ድዩ ክገብራ፣ ብደረጃ ካሊእ ድዩ ክገብራ መሰሉ ስለ ዝኾነት፣ ነቲ ገንዘብ ኣሳድዳ ከም ድላይና ጌርና ክንሰዶ መሰልና ኢና ነብሲ ወከፍ ሰብ። ጥራይ ግን ነቲ ሓገዝ ድልዋት ንምዃን፣ ቅሩባት ንምዃን እየ ኣነ ነታ ምውዕዋዕ ዝገብራ ዘለኹ። ስለዚ እዞም ሕብረተሰብ እዚኦም ስርዓት ወፂዕዎምስ፣ እቲ ባህሪ ኸዓ ተወሳኺ ወፅዓ ስለ ዘውረደሎም፣ እቲ ስርዓት ዝወፅዖም ወፅዓ ከምቲ ኩልና ተወፃዕናዮ ተወፂዖም ክኾኑ ከለዉ፣ እዚ ግን ድርብ ናይ ባህሪ ወፅዓ ከዓ ኣጋጢምዎም ኣሎ። ቅድሚ ሕጂ እውን ኣዋፂዑ፣ ኣብ 1993 95 እውን ምንቅጥቃጥ መሬት ኣጋጢሙ ነይሩ እዩ። ሽዑ እውን መሬት እዚ ምድሪ ተጨዲዱ ነይሩ ኣብ ደንከልቲ እሳተ ጎመራ፣ ወላ ከምዚ ናይ በዓል ኢራን ወይ ከምዚ ናይ በዓል ኢንዶኔዝያ እኳ እንተዘይነበረ፣ ወላ ህይወት እንተዘይጠፍአሲ ተራእዩ ነይሩ እዩ። ድሓር ክሳብ ኣብቲ ሽዑ እዋንሲ ምንቅጥቃጥ ፈጢሩ ነይሩ፣ ወላ ከበሳ መሬት ምንቅጥቃጥ ተሰሚዑ ነይሩ እዩ። ብፍላይ ሓንቲ ዓዲ ኣብ መራጉዝ ከምኡ ኣጋጢሙ ነይሩ፣ ብዘይና መፂኡ ነይሩ ሽዑታት ማለት እዩ። ድምፂ ተሰሚዑ ነይሩ፣ ቁሩብ ድምፂ ህም ህም ዝብል ነገር ማለት እዩ። ብፍላይ ኣብቲ ደንከል ግን ተራእዩ ነይሩ ማለት እዩ። ትኪ ዝመስል ነገር ገይሩ ነይሩ። ብዝኾነ እቲ ቦታ ከምኡ ስለ ዝኾነስ እዞም ኣሕዋትና ሕጂ ሓደ ናይ ባህሪ ሽግር ኣጋጢምዎም ኣብ ቃልዕ ስለ ዘለዉ፣ እቲ ኢንፎርሜሽን፣ እቲ ከመይ ጌርና ነቲ ሰልዲ ንሰዶ፣ ኣብቲ ፌስቡክ ናይ በዓል ዓብደላ ተጻሒፉ ኣሎ ማለት እዩ። ዝያዳ ኸኣ ኣነጺሮም ክሰዱ ይኾኑ እዮም። ወላ ሕጂ እውን ጽሒፎም ኣለዉ እዮም ኣብቲ ፌስቡካት ንርኣዮ ኣብቲ ፌስቡክ። ስለዚ ወዲ እዚ ዓብደላ ኣብዚ ባልተጓት ይኹን ኣብ ብዙሕ ኣብዚ መራኸቢ ብዙሃን ስለ ዝነጥፍ፣ ገሊኹም እውን ምስኡ ክትደዋወሉ እውን ትኽእሉ ኢኹም። ስለዚ ነሳድዳ ዝምልከት ኣብቲ ፌስቡካት ክንሪኦ ንኽእል ኢና። ብኣካል እውን ማለት እዩ። ብኣካል ከዓ ተኣኪብና እውን ነቲ ነገር ክንገብሮ ንኽእል ኢና። ገለ ውፍያት እንተሊና ከዓ እናዘርና፣ ናብ ሰባት እናዘርና እውን ነቲ ገንዘብ ከነዋፅኦ ንኽእል ኢና ማለት እዩ። እንተ ደኣ ግዜ ኣሊና ማለት እዩ። ወይ ከም ኮንሰርት ጌርካ ድዩ፣ ደረፍቲ ጌርካ ድዩ፣ ኣብኡ ከለኻ እውን ናብ ሰባት ናብ ገዛኦም ድዩ፣ ናብ መዘናግዒኦም ድዩ እናኸድካ እውን ክግበር ይከኣል እዩ። ብብዙሕ ክግበር ይከኣል እዩ ማለት እዩ። ስለዚ ንሓደ ክትስውአሉ እንተ ደኣ ደሊኻሲ፣ ኣነ ክስውአሉ እንተ ደኣ ደልየ፣ ሎማዓንቲ ክዘናግዐሉ ዝሓሰብኩ ገንዘብ ሎማዓንቲ ደቂሰ ይውዕል ወይ ገዛ ይውዕል ማለት እዩ። ወይ ከዓ 8 ሰዓት ክሰርሕ እንተ ደኣ ዝሓስብ ነይረ፣ 10 ሰዓት ይሰርሕ ወይ ከዓ 12 ሰዓት ይሰርሕ ማለት እዩ። ከምኡ ጌርካ ኢኻ ማለት ካብቲ ወፃኢኻ ከተውፅኦ እንተ ደኣ ዘይትደሊ ኮይንካስ፣ ገለ ትደኽመሉ ትምህዝ ማለት እዩ። ሰዓታት ተወሳኺ ትደክም ወይ ከዓ ከተውፅኦ ዝሓሰብካ ናብ ገለ ነገር ከዓ ተቋርፆ ማለት እዩ። መብዛሕትና ኤርትራውያን ሕጂ እንተርኢናዮ ልክዕ ስድራ ቤትና ንሕግዝና ህይወትና እውን ንመርሕ እንድና፣ ግን ታሪኽ ኣብ ዘይብሉ ከዓ ነጥፍእና። ታሪኽ ኣብ ዘይብሉ፣ ኣብ ዘይፅሓፍ ማለት እዩ። ከም ታሪኽ ኣብ ዘይፅሓፍ ገንዘብ ነጥፍእና ካብ ነብሰይ ጀሚርካ። ገሊና ኣብ ቁማር ነጥፍኦ ማለት እዩ። ገሊና ኣብቲ ፅባሕ ዝሽየን ኣብ ሽንቲ ንመስተ እውን ነጥፍኦ ኢና ማለት እዩ። ሕጂ ብዙሕ ነገር ስለ ዝጠፍእ፣ ኣብኡ እንታይ ሽም እንተ ደኣ ጌርና ቀሊል እዩ ማለት እዩ። እቲ ድልውነት እንተ ደኣ ኣልዩ፣ እቲ ተወፋይነት እንተ ደኣ ኣልዩ ሲ፣ ምንም ከቢድ ኣይኮነን እቲ ነገር። እቲ ድልውነት እንድሕር ኣልዩ ቀሊል እዩ ማለት እዩ። ስለዚ ከምኡ ጌርና ነቲ ሰልዲ ከነዋፅኦ ንኽእል ኢና ማለት እዩ። ስለዚ እዚኣ ክብል ሎማዓንቲ ማለት እዩ፣ እታ ዘእተወትኒ እታ። ሰላም ድኹም? ከመይ ከ? ሰላም፣ ሰላም። ስለዚ እታ ናይ ሓገዝ ማለት እዩ፣ እዛ ናይ ሓገዝ ከምዚኣ ጌርና ክንሰርሓ ኣለና እየ ዝብል። ምናልባት ክብሎ ዝግበአኒ ዝተረፈ እንተ ደኣ ኣልዩ፣ ርእይቶኹም ክሰምዕ ኣብዚ ይፅሓፉለይ ማለት እዩ። እዚ ደርፊ ኣየድልዮን እዩ ወይ ገለ ኣየድልዮን እዩ። እዚ ንእሽተይ ሓዘን እዩ ማለት እዩ። ስለዚ፣ ኦኬ። እንታይ ኢኻ ትብል ዘለኻ ጊላይ ተኽለ? እንታይ እዚ ምስ መንግስቲ ኤርትራ ዝተኣሳሰር የብሉን እዚ። ኣይትጋገ፣ ንባዕልኻ ተጋጊኻ ሰብ ኣይትጋገ። እንታይ ኢኻ ንስኻ ናይ ህግደፍ ድኻ? ሰብ ኣይተጋጊ። ስደተኛታት የብለይን ምሽ ኢሉ እቲ መንግስተይ ትብሎ ዘለኻ ኣይበለን እንተልካ ከዓ ኣብ ዩቱብ ሃሰስ ኢልካ ናይ ኢሳያስ ፕረዚደንቲ ፈቲሽካ ርኸቦ። ናተይ ኣይኮኑን፣ ኣነ ስደተኛታት ዝበሃል የብለይን፣ ኩናማ ዝበሃል ስደተኛ የብለይን ምሽ ኢሉ። ዋይ ሕጂ ንስኻ ብዛዕባ እዚ ምስ ንስኻ ህግደፍ ኮይንካ ተረዲእካ፣ ናይ ህግደፍ ተደኣ ኮይንካ ኣሕዋተይ እዮም ኢልካ ተኣምን እንተ ደኣ ኮይንካ ብውልቅኻ ኣብታ ባንኪ የእትወሎም። ኣብታ ትመፀካ ኮድ ወይ ከዓ ኣብቲ ዝመፀካ ኣካውንቲ፣ እቲ ናቶም ኣካውንቲ ንስኻ ሕልናኻ እንተ ደኣ ዝድርኸካ ኮይኑ ኣሕዋተይ እዮም ኢልካ እምነት እንተ ደኣ ኣሊካ ኮይኑ ኣብኣ እትወሎም። ኣብኣ ከም ዘእተኻሎም ህግደፍ ኣይርእየካን እዩ ንኣኻ። ስለዚ እቶም ደገፍቲ ናይ ህግደፍ ኣሕዋትና ኢልኩም ተኣምኑሎም እንተ ደኣ ኮይንኩም ነዚኦም ኣሕዋትኩም እዮም እውን ብልክዕ። ስለዚ ብዓይኒ ፖለቲካ ከይረኣኹም ብዓይኒ ሕልና ርኢኹም ክትሕግዝዎም ትኽእሉ ኢኹም። ንስኹም እውን ብድላይኩም ጌርኩም ክትሕግዝዎም ትኽእሉ። ብመሰረት ዓድኹም ማሕበር እንተልይኩም ኮይኑ፣ ብመሰረት ኣውራጃኹም ማሕበር ኣልይኩም እንተኾይኑ፣ ብመሰረት ውልቅኹም እውን ነቲ ስርዓት እናደገፍኩም ብውልቅኹም እውን ኣብታ ባንኪ ከተእትውሎም ትኽእሉ ኢኹም። እዚ ግን ብዛዕባ መንግስቲ ኤርትራ ግን ንድራር ዝምልከት ኣይኮነን። ትፈልጥ ኢኻ፣ ንኣይስ እናፈለጥካንሲ ብዛዕባ መንግስቲ ኤርትራ፣ ብዛዕባ መንግስቶም ክፈልጥ ኣለዎ ንዝብል ኣዘራርባ ኣይቅበሎን እየ ኣነ ማለት እዩ። ናተይ መርገፂ ኣይኮነን እዚ። ስለዚ ህግደፍ ከዓ ክሕግዞም ኣይክእልን እዩ ማለት እዩ። ኣብ ዓዶም ከንብሮም ዘይከኣለ ኣብ ዓዲ ጓና ከይዶም ክሕግዞም ኣይክእልን እዩ ማለት እዩ። ካሊእ እንተልይኩም። ስለዚ ካብ ዓድኻ ዝሰጎጎካ ስርዓት ኣብ ዝኸድካዮ ክሕግዘካ ከም ዘይክእል ሲ ርዱእ እዩ። መይቱ ኣብ ወፃኢ ሬሳ ዝኽልክል ስርዓት ሲ ከመይ ገይሩ እዩ ክሕግዞም? ካሊእ ኣገዳሲ ትብልዎ ነገራት ተልዩ? እሞ እንድሕር ደጊመ ዘንበብክዎ ኮይነ ብዛዕባ እስኪ ክሪኦ። ኦኬ፣ ኣብቲ ናይ እቲ መንግስቲ ኤርትራ ዝብል መውፃዮ ጠቕላላ እኮ ዝብል ዘለኹ ኣነ። እቲ መንግስቲ ኤርትራ ዝበሃል ኣውፃኣዮ እኮ ኢና ንብለካ ዘለና እንተ ሓወይ። ንሕና መንግስቲ የብልናን። ተረዲእካ? ንሶም ከዓ መንግስቲ የብሎምን። መንግስቲ እንተዝህልዎም ኣብኡ ኣይምኸዱን እኮ እየ ዝብለካ ዘለኹ። ዝተዳለወ ኣሎ ድዩ? ፍቓድ ዘውፅአ ዝተዳለሉ ኣሎ ድዩ ትብል እንድሕር ደኣ ኮንካ ግን ንሱ ዓብደላ ይፍቀድ ምዃኑ ፀገም የለን። ኮሚቴ ወፂኦም ኣለዉ። ካብቶም ካምቢ፣ ካብቲ ካምቢ ማለት እዩ ዝወፁ ኮሚቴ ኣለዉ። ሕጂ ዓብደላ ከዓ ምስቶም ኮሚቴ መራኸቢ እዩ። ዓብደላ ኣጋጣም ካብ ኤሮጳ ስድርኡ ክርኢ ኢሉ ኣብኡ ስለ ዝኸደ እዩ። ንሱ ነቲ ናይ ምዝርጋሕ እዩ ዝሰርሕ ዘሎ እምበር ካብቲ ናይ ዓፋር ካምቢ፣ ካብቲ ካምቢ ዝወፀት ኮሚቴ ኣላ ማለት እዩ። ኮሚቴ ሰለስተ ዝኣባላታ ኮሚቴ ዝወፀተላ ማለት እዩ። ነቲ ዝመፀ ሓገዝ ተከፋፍልን ብሓላፍነት ከዓ ነቲ ዝድለ ዘሎ ሓገዝን ትመርሕ ኮሚቴ ወፂኣ ኣላ። ስለዚ እዛ ኮሚቴ እዚኣ ከዓ ምስ ዓብደላ እናተደዋወልና ዝኾነ ሰብ ማለት እዩ ኣብ ደገ ክሳብ ሕጂ ንመን ይምልከቶ ብኸመይ ሓላፍነት ዝፈለጥክዎ የለን ኣብ ደገ ማለት እዩ። ኣብ ስዊድን ግን ሓደ ነቲ ገንዘብ ዝቕበል ገይሮም ኣለዉ። ምስቲ ናይ ዶላር ከመይ ይሽረፍ ገለመል ዘይተመለሰ ሕቶ ኣሎ። ብወስተርኔን ግን ክንሰድድ እውን ንኽእል ኢና ማለት እዩ። ሕጂ ኣብቲ ናይ ዓብደላ ዘሎ ኣካውንቲ ርኢና ክንሰድድ ንኽእል ኢና። ኮሚቴ ግን ዝምልከቶ ኣካል ካብቲ ካምቢ ወፂኡ ከም ዘሎ ግን ንዓብደላ እውን ክዛረብ ሰሚዐ ኣለኹ። ኣነ እውን ደዊለሉ ነይረ። እቲ ከም ዝብለኩም እቲ ክስታይ ስለው ስለ ዝኾነ እቲ እንታይ ሽሙ ኣጋጣሚ ቴሌፎኑ ኣይፀሓፈለይን ዘሎ። እታ ናይ ቅድም ቴሌፎኑ እንተዘይኮይና እዛ ናይ ኣብ ኢትዮጵያ ዘሎ ቴሌፎኑ ይረኸብኩን ዘለኹ ማለት እዩ። ናይ ከምኡ ፀገም የለን። ናይ ቴክኒክ ጉዳይ ፀገም እንተ ደኣ ኣልዩ ወላ ሓንቲ ክፍታሕ ዝከኣል እዩ፣ ፀገም የለን። ኣነ ዝብል ዘለኹ ግን ነቲ ሓገዝ እሞ ተእምሮና እዞም ሰባት እዚኦም ድርብ ወፃዓታት ኣጋጢምዎም ከም ዘሎ ሲ እቲ ባህሪ ክሳብ ክንደይ ሓደገኛ ምዃኑ፣ እቲ ናይ ባህሪ፣ እቲ ናይ ተፈጥሮ ሓደጋ ከቢድ ምዃኑ ንኡ ፈሊጥና እሞ ነቲ ሓገዝ ድልውነት ይሃልወና። ከመይ ጌርካ እቲ ገንዘብ ይኸይድ ግን ፀገም የብሉን። ንሱ ምጥርጣር እውን የብሉን። እቲ ገንዘብ በኮንቶ ንኸይጠፍእ፣ ሰባት ንኸይባላለፅሉ እውን ብዙሕ ስክፍታታት የለን። ንሳቶም እውን ደሓን እዮም እቶም ሕብረተሰብ። ስለዚ ኣብኡታት ፀገም የለን ማለት እዩ። በቲ ይኹን በቲ ግን ኮሚቴ መዚዞም ኣለዉ። እታ ቪድዮ ናይ ዓብደላ ክሰምዓ ከለኹ መዚዞም ኣለዉ ሓንቲ ኮሚቴ ማለት እዩ። እወ ደሓን ተረዲእኒ ኣሎ እንዲ እቲ ናታቶም መዓስ ሓልዮም ኮይኖም። እንድሕር ዝሓልዩ ኮይኖም እኮ ኣብዚ ሕቶ እውን ኣየድልዮምን። ንሶም መንግስቲ የፍቅደሎምን እንዲ ክሕግዙ እንተደልዮም እውን ስለ ዘየፍቅደሎም ብውልቆም ግን ክሕግዙ ይኽእሉ እዮም። ሕጂ እዚ ስኡልካ ዘይኸውን ሕቶታት ፍቓድ ዝወፀለ ድዩ ወላ መንግስቲ ኤርትራ ኸ ኣፍቂዱ ድዩ ከመይ ዶ ዝብል ዘይኮነ፣ እዚ ምስ መንግስቲ ምትእስሳር ናይ ኤርትራ ምትእስሳር የብሉን። ንኦም መንግስቶም ኣይኮነን፣ ንኣና እውን መንግስትና ኣይኮነን ማለት እዩ። ስለዚ መንግስትኻ ንዘይኮነ ነገር ከም ሕቶ ኣይተቐምጦን ኢኻ። ስለዚ ንሱ ክሕግዝ እንተ ደኣ ደልዩ ነቶም ኣብ ውሽጢ ደንከል ኣብ ሽግር ዘለዉ፣ እማራት ዓረብ ብጥይት እናቆለቡ ዓሳ ምግፋፍ ዝኸልእዎም ዘለዉ ንኦም ምተጣበቐሎም ነይሩ። እዚኦም ደቂ መሬት እዮም፣ ነዚኦም ክትንክፍዎም ኢልና እኮ ኣይኮና ናብዚ የእቲናኩም፣ ንኻሊእ ዕላማ ኢና እቲናኩም እምበር ነዚኦም ዓሳ ምግፋፍ ክትከልኡ ኣይኮንና ነእቲናኩም ኢሉ ምተጣበቐሎም ነይሩ። ግን ክጣበቐሎም ኣይደለየን። ናቱ ኣይኮኑን። ንሱ ከዓ እዚ ስርዓት እዚ ከዓ ናቶም ኣይኮነን ማለት እዩ። ስለዚ ኣብ ውሽጢ ኤርትራ ዘለዉ ዓፋር ክሳብ ሕጂ ኣብቲ ሙቐት ኣብ ቴንዳ ወይ ከዓ ኣብ ሓደ ቴንዳ መፅለሊ ዘይብሉ እዮም ዝመሃሩ ዘለዉ ማለት እዩ። ስለዚ እዞም ሕብረተሰብ እዚኦም ኣብ ሽግር ስለ ዘለዉ ኣብ ውሽጢ እቲ ኤርትራ እውን ኣብ ውሽጢ ኤርትራ ንዘለዉ ሽግሮም ክፈትሐሎም ዘይከኣለስ ኣብ ካምፕ ንዘለዉ ሽግሮም ክፈትሐሎም ኣይክእልን እዩ። ንኡ ከዓ ኣይምልከትን እዩ ማለት እዩ። ኣይምልከቶን እውን። ንኡ ዝምልከቶ ክሕግዝ እንተደልዩ ነቶም ኣብ ውሽጢ ደንካልያ ዘለዉ እዩ ማለት እዩ። ስለዚ ንኣኻ እኮ ኣይተፃረፍኩኻን እኮ፣ ኣይተፃረፍኩኻን እኮ። እቲ መንግስቲ ኤርትራ ዝብል ሲ ኣይተምፃእዮ እኮ ዝብለካ ዘለኹ እምበር ኣይተፃረፍኩኻን፣ ኣይተፃረፍኩኻን ኣነ። ኣይትፃረፍ ትብለኒ ኣለኻ። እንታይ ኢለ ፀሪፈካ እስከ ኣብዚኣ? ኣይተፃረፍኩኻን እኮ ኣነ። ኣነ ነቲ ስርዓት እየ ዝፃረፍ ዘለኹ እምበር ንኣኻ ኣይፀረፍኩኻን። እቲ ስርዓት እውን ኣይፀረፍክዎን። ኣይሓገዞምን እኮ ዝብል ዘለኹ። ኣብ ዓዶም ዘይሓገዞም ሲ ኣብ ኒዮ ክሕግዞም ኣይክእልን እዩ። ፍቓድ ከዓ ንኡ ኣይምልከትን እዩ። ዋ፣ ፍቓድ ዝምልከት እንተኮይኑ ነቲ ዩኒስኣር እዩ። ዩኒስኣር እዩ ዝሕዞም። መንግስቲ ኢትዮጵያ ከዓ ኣለዉ ማለት እዩ። ክልል ዓፋር ከዓ ኣሎ። እቲ ክልል ዓፋር ከዓ ነቲ ገንዘብ ክኣቱ ናብኡ ዝኽልክሎ መንገዲ የብሉን። ንሱ ዝኽልክሎ መንገዲ የብሉን። ኣይኽልክሎምን ከዓነ። ንኣና ምሽ ኤርትራውያን ኣሕዋትና ክዳውንቲ ኣብ ሽመልባ ከለና ሓጊዞምና ነይሮም። ጃፓን ምሽ ክዳውንቲ ሰዲዳትልና ነይራ። መንግስቲ ኢትዮጵያ ከሊእዋ ድዩ? ኣይከልኣን። ስለዚ እቲ ሓቂ ንዛረብ እየ ዝብለካ ዘለኹ እምበር ኣነ ካሊእ ዝበልኩኻ ነገር የለን። ስለዚ እታ መንግስቲ ኤርትራስ እንታይ ክትገብር ኣምፂኻያ እኮ ዝብለካ ዘለኹ። እታ መንግስቲ ኤርትራስ እንታይ ክትገብር ናብዚ ኣምፂኻያ? ዋ። ኦኬ፣ ክኸውን ትትስፎ እንተ ደኣ ኮንካ፣ ኦኬ፣ ጸገም የለን። ስለዚ እታ መንግስቲ ኤርትራ ትበሃል ሲ፣ ንሕና እቶም ደለይቲ ፍትሒ ስለ ዘይተድልየና፣ መንግስቲ ኤርትራ ዝበሃል ኣይተምጽአልና። ድሓር ብልሙድ ቋንቋ ስለ ዝተቐበልናዮ እምበር፣ 28 ዓመት ግዝያዊ መንግስቲ እዩ ዝበሃል። ናቶም እንተ ኮንካ፣ እታ ታሴራኻ ረእያ። ግዝያዊ መንግስቲ እያ ትብል። ስለዚ ኣብኡ ኣይኮንኩን ክኣቱ ደልየ፣ ሕጂ ኣብቲ ናይ ፖለቲካ፣ ንሱ ብቲ ካሊእ መዓልቲ ስለ ንዛረበሉ ጸገም የለን። ኣበይ ድዮም ዘለዉ ኣይትፈልጥን ድኻ? ኣብ ክልል ዓፋር ኢትዮጵያ ኣለዉ። ካምቢ፣ ከምዚ ናይ ሽመልባ ካምቢ ኣብኡ ኣለዉ። ኣብኡ ኸዓ ከምዚ ናይ ህቦብላ ሽግር ኣጋጢምዎም ንብለካ ኣለና። ስለዚ ኣብ ኢትዮጵያ ኣብ ክልል ዓፋር እዮም ዝነብሩ። 15 ኪሎ ካብ ውድብ ሕቡራት ሃገራት እናተጸበዩ። ኖ፣ ኖ፣ ከብል ደልዩ እኮ እምበር ኣይጸረፍክዎን እኮ ክቡራት ኣሕዋት። ጸርፊ ከመይ ድዩ? ዋ፣ ኣታ ኣገባብ እንደ ግበር እንታ ሓወይ። ኣሸጋሪ ትብል ዘለኻ ሲ? እዚኦም ተጋሩ ድዮም? ዋ፣ ኣንታ እንታይ ዓይነት እዩ? ኤርትራ ገዲፍካስ ብዛዕባ ትግራይ? ኣንታ ወደይ ደንከል፣ እዚኦም ዓፋር ንብለካ ኣለና። ካብ ኤርትራ ተሰዲዶም ዝኸዱ፣ ከምዚ ንሕና ኣብ ሊብያ ዘለናዮ፣ ከምዚ ኣብ ኢትዮጵያ ዘለናዮ ሲ፣ ኣብ ካምቢ ኣለዉ ንብለካ ኣለና። ኣብቲ ካምቢ ናይ ክልል ዓፋር ኢትዮጵያ ካብ ኤርትራ ተሰዲዶም ዝኸዱ ካምቢ፣ ሓደ ዓብዪ ካምቢ ኣለዉ። ስለዚ ናይ ባህሪ ሓደጋ ኣጋጢምዎም ኣሎ። ምስቲ ዘሎ ሙቐት፣ ካብ ሙቐት ዝተበገሰ ህቦብላ ኣጋጢምዎም ኣሎ እሞ፣ ብዙሓት ከኣ ኣብ ሕክምና ኣትዮሞም ኣለዉ፣ ገዛውቶም ፈሪስዎም ንብለካ ኣለና። ስለዚ ኤርትራውያን ገዲፍካ ተጋሩ ትብለኒ፣ ተጋሩ ኣሕዋተይ ምዃኖም እኮ ኣቐዲመ ይነግረካ እየ። ተጋሩ ኣሕዋትና እዮም። ሕጂ እውን ፈቲኻ ጸሊእኻ ጓነትና ኣይኮኑን። ስለዚ ብጀካ ባንዴራን ብጀካ ሃገርን ካሊእ መፍለዪ የብልናን እኮ ኢልናካ ኢና። ካሊእ ኣገዳሲ እንተልዩኩም ወይ ክብሎ ዝግበአኒ ወይ ከዓ ዘይበርሀልኩም ኣብዚ ሕቶ እንተልዩ። ብዙሕ ሕቶ ዘድልዮ ኣይኮነን። ኣነ የወዓውዐሎም እንዳኣለይ ዘለኹ። የወዓውዐ ዘለኹ እምበር ሕጊ ኣይኮንኩን ዝሰርሕ ዘለኹ። ፖለቲካ ኣይኮንኩን ዝሰርሕ ዘለኹ። ታሪኽ ኣይኮንኩን ዘንብብ ዘለኹ። ኣብዚ እዋን እዚ ናይ ኤመርጀንስ ጉዳይ፣ ህጹጽ ጉዳይ ማለት እዩ። ረድኤት ዘድልዮ ጉዳይ፣ ብዝመጸኒ ሓበሬታ፣ ኣነ ኸዓ ሓበሬታ የካፍል ኣለኹ። የወዓውዕ ኸዓ ኣለኹ። ብትግርኛ ምውዕዋዕ እዩ ዝበሃል። ዘይሰምዐ ምስማዕ ማለት እዩ። ኣይፈለናዮምን እኮ፣ ኣይፈለናዮምን። ንሶም ግን ናቶም ካምፕ ኣለዎም። ምኽንያቱ ኣብ ክልል ዓፋር ናቶም ካምፕ እዩ ዘለዎም። ንሕና ኣይንፈልዮምና። ክንፈልዮም እንተኾይንና ብባህሊ እዮም ዝፍለዩ፣ ብቋንቋ እዮም ዝፍለዩ ካባና፣ ብሃይማኖት እዮም ካባና ዝፍለዩ፣ ብሃገር ኣይፍለዩን እዮም። ብኻሊእ ከዓ ብስጋዊ ሕውነት ከዓ ኣሕዋትና እዮም። ዋ፣ እንታይ እዩ? ኦኬ። ኦኬ፣ እቶም ኣርኢ እንዶ እቶም ናይ ህግደፍ፣ እቶም ናይ ህግደፍ ወይ ሃገራውያን እንድኹም። ንሕና ሃገራውያን ኤርትራውያን ደይኮንኩም ትብሉ። ኣርእዮ ኣብዚ ሕጂ እቲ ሕልናኹም ኣርእይዎ። ብውልቅኹም ከተርእይዎ ትኽእሉ ሕልና ኣለኩም። ኣብዚ እውን ጸገም የለን እኮ። ብሕልናኹም ሰብ ሕልና እንተ ደኣ ኮንኩም ኣርእይዎ፣ ብውልቅኹም ኣርእይዎ። እቲ ፖለቲካ ገዲፍኩም ማለት እዩ። ግን ትብዓት የለን። ዝርእየኩም እዩ ዝመስለኩም። እቲ ህግደፍ ዝርእየኩም እዩ ዝመስለኩም። ኣብቲ ንስኹም ትሰድዎ ገንዘብ ኣብቲ ኣካውንቲ ኣብኡ ኣትዩ ዝርእየኩም ስለ ዝመስለኩም ኣይትገብርዎን ኢኹም። ኖ፣ ነዚ ጥሒስና ክንገብር ንኽእል ተባዓት ሰብኡትና እዚኦም ኣሕዋትና እዮም ትብሉ እንተኾይንኩም ግን ብውልቅኹም ክትገብርዎ ትኽእሉ ኢኹም፣ ክትሰዱ ትኽእሉ ኢኹም። ኣብቲ ካምቢ ዓፋር ጥራይ እዮም ዘለዉ። እወ፣ ዓፋር እዮም። ገለ ተዘይተጋግየ ገለ ኣሕዋትና ናብኡ ኣትዮም ነይሮም። ካብ ጅቡቲ ዝኸዱ ሰራዊት ወይ ካብቲ ዓፋር ዝኸዱ ነይሮም፣ እንተዘይተጋግየ ካብቲ ደንከል፣ ናበይ እዮም ኣምፂኦሞም ነይሮም? ናባና ድዮም ገለ ኣምፂኦሞም ነይሮም እንተዘይረሲዐያ። ብዝኾነ ግን፣ ካምቢ ኩሉ ግዜ ክኽፈት ከሎ ምስቲ ኣብ ዶብ ንኡ ዝመስል ሕብረተሰብ ኣኮም እዮም ዝኸፍትዎ ነቶም ዩኒስኣር። እንታይ ማለት እዮም ከምኡ ዝገብርዎ ይመስለኩም? ናይ ባህሊ ቀውሲ ከይፍጠር ማለት እዩ። ናይ ባህሊ ቀውሲ ድዩ፣ ናይ ሃይማኖት ድዩ፣ ሽግር ከይፍጠር ምእንትን መብዛሕትኦም ኣብቶም ንኦም ዝመስሉ ሕብረተሰብ ኣብኡ እዩ እቲ ካምፕ ዝኽፈት። ንኣብነት ሕጂ ንሕና ትግርኛ ኮይንና ኣብ ዓዲ ኦሮሞ ወይ ኣብ ዓዲ ኣምሓራ ብዙሕ ሽግር እውን ከጋጥመና ይኽእል ነይሩ እዩ። ኣብ ውሽጢ እቲ ትግራይ ግን እቲ ሕብረተሰብ ንኣና እዩ ዝመስል ማለት እዩ። ንኣና ስለ ዝመስል፣ ብሃይማኖት ንኣና እዩ ዝመስል፣ ብቋንቋ ንኣና እዩ፣ ብባህሊ ንኣና ስለ ዝመስል፣ ብስጋ ኣሕዋት ስለ ዝኾንና በቲ ህዝቢ ተጻብኦ ዘየጋጥመና ዝነበረ ከምኡ እዩ ማለት እዩ። ንሱ እቲ በቲ ህዝቢ ሲ ተቃውሞ ኣየጋጥመናን። ወላ እንተሪኢኹም ኣብ ሽረ ኸይድና ንጻረፎም ነይርና። ኣብ ሽረ ኸይድና ክንጻረፍ ከለና፣ ኣብ ገለገለ ከባቢታት ናብ ሃይማኖት ይቕየር እዩ፣ ናብ ዓለት እዩ ዝቕየር ማለት እዩ። ይቕየር እዩ ከምኡ ዝመሰለ ውልቀ ሰባት ዝገበርዎ። ንሕና ግን ኖርማል ኣብቲ ባራት ሰኺርካ ዝነበረ ጸርፊ ኖርማል እዩ ዝረአ ነይሩ ማለት እዩ። ናብ ሃይማኖተ ይቕየርን ሓደ ሃይማኖትኻ ናበይ ክትቅይሮ? ናብ ቋንቋኻ ይቕየር ሓደ ቋንቋና ናበይ ክትቅይሮ? ናብ ስጋ ከይትቕይሮ ኣሕዋት ኢና። እታ ትቕየር ናብ ሃገር እያ፣ ንሕና ኸዓ ሃገርና ገዲፍና ናብኡ ዘለና ማለት እዩ። ስለዚ እቶም ዓፋር ከኣ ልክዕ ከምኡ እቲ ንኦም ዝመስል ጥልያን ይመፅኡ መቒልዎም እምበር ኣሕዋት እዮም። ሓደ ሕጊ እንዳባ እዮም ከም ዝብለኩም ኣብ ረሓይታ እቲ ሕጊ እንዳቦኦም። ስለዚ ኩሉ ግዜ ርፍጅ ክምስረት እንተ ደኣ ኮይኑ ወይ ስደተኛ ክኸይድ ከሎ እቲ ቁፅሪ እንተ ደኣ ኣማሊእዎ ማለት እዩ። እቲ 5,000 ዝብል እቲ ቁፅሪ፣ እቲ 5,000 እንድሕር ኣማሊእኻዮ ኢኻ እቲ ካምፕ ዝኽፈተልካ። ንሕና ሕጂ እቲ ዝረኸብናዮ እቲ ካምቢ ናይ ኣብ ኢትዮጵያ ዝረኸብናዮ 4,000 ኩናማ ብሓንሳብ ተጠርኒፎም ከይዶም። እቶም ናይ ደደሳ ኸዓ ምስቶም ናይ ዓዲግራት ዝነበሩ ትግርኛ ተደሚሮም ተደማሚሮም፣ ምስቶም ማይ ቀነጣል ዝነበሩ ተደማሚሮም፣ ገለገለ እውን ነይሮም። ምስ ኩናማ ዝመፁ ውሑዳት ተጋሩ ነይሮም፣ ካብ ኤርትራ ዝመፁ። ምስኦም ጌርካ ካርዲ ገይሮም፣ ናይ ማኤትርየን ገለ እምበር ባዕሉ እቲ ኤርትራዊ እዩ ነቲ ካምቢ ኣቑምዎ ማለት እዩ። ስለዚ እቲ 5,000 እንድሕር ኣኺላ ብኸምኡ እዩ ዝቐውም እቲ ካምቢ ማለት እዩ ኩሉ ግዜ። ስለዚ ብኸምዚ ቆይሙ፣ ስለዚ ኣብቲ ዶብኻ ሕጂ ንሕና ኣጎማህሎ እዩ ነይሩ እኮ መጀመርያ። ኣብቲ ጥቓ ኣጎማህሎ ዋዕላ ንህቢ ዝበሃል ሲ ጥቓ ኣጎማህሎ እያ። እታ ጥቓ ኣጎማህሎ እያ ነይራ እታ ካምቢ ማለት እዩ። ሕጂ እዛ ካምቢ እዚኣ ደሓር ከኣ ናብ ሽመልባ ምስቲ ዝነበረ ናይ ኲናት ማለት እዩ፣ ናብቲ ውሽጢ ሽመልባ ኣቲና ማለት እዩ። ስለዚ ዓፋር ጥራይ ድዮም ንዝብል፣ እወ ዓፋር ጥራይ እዮም። ምኽንያቱ እቶም ናትና፣ እቶም ሰራዊት ናብቲ ጅቡቲ ዝኸዱ ሰራዊት ነይሮም ናትና። ንሶም ከዓ ኣብቲ ካምቢ ኣብቲ ናይ ጅቡቲ ኣብ ተወሰነ ቦታ እዮም ዝተሓዙ ነይሮም እምበር ናብኡ ኣየምፅእዎምን። ኦኬ፣ ካሊእ የለን። ካሊእ ተዘይብልኩም ክንውድእ። እቶም ትፃረፉ ዘለኹም ፀገም የብሉን። እንታይ እሞ ካብኣ ሓሊፍኩም ትገብርዎ ነገር የለን። ግን ነቲ ወለዶ ፅቡቕ ኣይኮነን። ነቲ ናህና፣ ነቲ ናይ ኤርትራ ባህሊ፣ ነቲ ናይ ኤርትራ ሕብረተሰብ ትፀርፊ ምልማድ ፅቡቕ ኣይኮነን። በርናይድ ክትፀርፉ ማለት ሲ ኣብ ፖለቲካ ትፃረፍ እንተኮይንካ፣ ኣብ ረድኤት ሓገዝ እውን ትፃረፍ እንተኮይንካ፣ ብዛዕባ ስርዓተ መርዓ ክመፅእ ከሎ ትፃረፍ እንተኮይንካ፣ ኣብ ኩሉ እንድሕር ትፃረፍ ኮይንካ ሲ ነቲ ምስሊ ሕብረተሰብ ኤርትራ ኣብ ዓለም ትድውኖ ኢኻ ዘለኻ። ትምስሉ ትድውኖ ኣለኻ ነቲ ሕብረተሰብ። ኣብ ኩሉ ትፃረፍ እንድሕር ደኣ ኮይንካ ምስሉ ትድውኖ ኣለኻ ነቲ ሕብረተሰብ። ዘይባህሉ ተልብሶ ኣለኻ። ኣብ ኤርትራ ፀርፊ ነውሪ እዩ። ኦኬ፣ ሕንፃፅ እንተ ነርካ፣ ሕንፃፅ ካምቢ እዩ፣ ማይ ዓይኒ ካምቢ እዩ፣ ሽመልባ ካምቢ እዩ። ፀገም የብሉን ኣብኡ። ኣነ ፈላሊኹም ሓግዙ ኣይበልኩን። ፈላሊኹም ሓግዙ ኣይበልኩን። ከይትጠዋውይዎ። ፈላሊኹም ሓግዙ ኣይበልኩን። ሰብ ብዝጥዕሞ ይሕግዝ እየ ዝብል ዘለኹ። ተደለኻ ብዓድኻ ሓግዝ፣ ተደለኻ ብማሕበር ዓዲ ኣሎ፣ ብማሕበር ዓዲ ክትሕግዞም ትኽእል። ተደለኻ ብጥርናፈ ኣውራጃታት ክትሕግዞም ትኽእል። እንተደለኻ ብደረጃ ኤርትራውያን ክትሕግዞም ትኽእል። እንተደለኻ ብደረጃ ዕቁብ ክትሕግዞም ትኽእል። ተደለኻ ብማሕበር በዓለ ማርያም ክትሕግዞም ትኽእል። እንተደለኻ ከዓ ብውድብ፣ ውድባት ምሽ ኣለዋ። 40ን ገለን ውድባት ምሽ ኣለዋና። እሰን እውን ብውድበን መሰረት እዞም ህዝቢ እዚኦም ኤርትራውያን ክሳብ ዝኾኑ ብመሰረት ውድበን ንሰን እውን ካብታ ዘላተን ካዝና ወላ ውሑድ ኣታዊ ይሃልወን፣ ካብታ ውሑድ እውን ብስም ውድበን እውን ክሕግዛ ይኽእላ እየን። ስለዚ ሓገዝ ሲ እንታይ ይፈጥረልካ? ዝምድና እዩ ዝፈጥረልካ እምበር ምሕጋዝ ንሰብ ስለ ዝሓገዝካዮ ሽግር ኣይፈጥረልካን እዩ። እቲ ሰብ ይፈልጠልካ ዶ ኣይፈልጠልካን? ፈልጠልካ እባ። ስለዚ እንተ ደኣ ሓጊዝናዮም ክፈልጡልና እንዲ ዘለዎም፣ ንሳቶም እውን ክፈልጡልካ እንድዮም፣ ክምዝግብዎ እኮ እዮም ኣብ ታሪክ። ብደረጃ ኤርትራውያን ክንድዚ ተሓጊዝና ክብሉኻ እዮም። ብደረጃ እከለ ዓዲ ክንድዚ ተሓጊዝና ክብሉ እዮም። ብውልቀ ሰባት ከኣነ ብደረጃ ኤርትራውያን ጠቕላላ ክንድዚ ተሓጊዝና ኢሎም ከስፍርዎ እኮ እዮም። ስለዚ ንሕና ንብል ዘለና ግን ሽም ንኽንረክብ ኢልና ዘይኮንና፣ ግን ተጋጢሙ ዘሎ ሽግር ግን ሕልናኻ ዝወቅስ ስለ ዝኾነስ ብመሰረት ሕልናና ንሓግዞም እሞ ድላይና እቲ ኣተሓጋግዛስ ከም ድላይካ ጌርካ ክትሕግዞም ትኽእል ኢኻ። ከም ድላይካ ጌርካ። ስለዚ ኣነ ክፈላሊ ደልየ ኣይኮንኩን። ሰብ ግን ናጽነት ኣለዎ ንምባል እየ። ብድላይ ንኽሕግዝስ ናጽነት ኣለዎ። ስለዚ ኣነ እቲ ናጽነት፣ እቲ ሓርነት ሲ ብድላይካ ክትጥቀመሉ ትኽእል ንምባል እየ። ኦኬ፣ ግላይ ተኽላይ ሕጂ ጽቡቕ ትጽሕፍ ኣለኻ። ግላይ ተኽለ ሕጂ ጽቡቕ ትጽሕፍ ኣለኻ። ከምኡ ትጽሕፍ ተኾንካ ጸገም የለን። ምንም ኣብ ሓንቲ ፖለቲካ ጥራይ ክንፈላለ ንኽእል ኢና። ኣብ ፖለቲካ ተፈላለና እኮ ኣብቲ ካሊእ ዘከባብረና ነገር እኮ ብዙሕ ኣሎ። እንታይ ናብ ጸርፊ ዘኸይድ ኣለና? ደጋፊ ኮይንካ እንታይ ናብ ጸርፊ ዘኸይድ ኣለካ? ደላይ ፍትሒ ኮይንካ እንታይ ናብ ጸርፊ ዘኸይድ ኣለካ? ንሓሳብ ብሓሳብ መክትዎ። እቶም ደገፍቲ ህግደፍ ትበሃሉ ንሓሳብ ብሓሳብ መክትዎ። ኣነ ንሓሳብ ብሓሳብ ክምክቶ እየ ዝደሊ እምበር ክጸርፍ ኣይደልን እዩ። ድላየ ክብል ግን ኣነ ሓርነት ክህልወኒ ኣለዎ። ድላየ ክብል፣ ድላየ ክብል ማለት እዩ። ብዛዕባ ኤርትራ፣ ብዛዕባ ፖለቲካ ድላየ ክብል። ስለዚ ጽልኢት ግበሩ በሎም። ኩሉ ኤርትራዊ ሓገዝ የድልዮ እዩ። ኩሉ ኤርትራዊ ሓገዝ የድልዮ ኢልካ ተኣምን? እወ የድልዮ። ተኣምን እንተኮይንካ ደኣ ኩሉ ኤርትራዊ መን ይሓግዞ እምበር? እወ ይደሊ። ግን ኤመርጀንስ ጉዳይ ኣሎ ሓደ ሓደ ግዜ። ከምዚ ዝብለኩም ዘለኹ ናይ ተፈጥሮ ማለት እዩ። እዚ እኮ ናይ ተፈጥሮ እዩ። እዚ እኮ ኣብ ካሊእ ሃገራት እኮ ዓለም ምሉእ እኮ እዩ ዘወዓውዕ ከምዚ ከጋጥም ከሎ። ግን እዞም ሰባት እዚኦም ዝማጎተሎም መንግስቲ የብሎምን። ዝማጎተሎም መንግስቲ ስለ ዘይብሎም እኮ እዮም። ምናልባት ኣብ ኢትዮጵያ ዘሎ መንግስቲ ምስቲ ዘሎ ኢኮኖሚ፣ ካብተን ዘለዋኦ ክሕግዞም ድዩ ኣይክሕግዞምን ንፈልጦ ጉዳይ የብልናን ክሳብ ሕጂ። ግን እዞም ሰባት እዚኦም መንግስቲ የብሎምን። ስለዚ መንግስቲ ዘለዎን መንግስቲ ዘይብሉን ሓደጋ ከጋጥሞ ከሎ ሓደ ኣይኮነን። ኣብ ኤርትራ ግን ወላ ከምኡ ዝበለ ሓደጋ ኣጋጢሙካ እውን ኣይሕግዘካን እዩ። ኣብ ኤርትራ ዘሎ ስርዓት ሃባ እዩ ዝብለካ እምበር ህንካ ይፈልጥን እዩ። ህንካ ከም ዘይፈልጥስ ኩልና ንፈልጥና። እሞ በቃ ኣብዚኣ ኸዓፅዋ እየ። እንታይ እዮም ኢሎም ዘለዉ? ሓገዝኩም ኣይፈለየና ኢሎምኹም ኣለዉ። ሓገዝኩም ኣይፈለየና ኢሎም እዮም እቲ መልእኽቲ ኣመሓላሊፎሞ ዘለዉ። ስለዚ ብወገነይ ንሓግዞም እየ ዝብል ዘለኹ። ትእዛዝ ዘይኮነስ ከም ሓበሬታ፣ ከም ምውዕዋዕ ንሓግዞም እየ ዝብል ዘለኹ። ትእዛዝ ኣይኮነን። እዚ ከዓ ከመይ ጌርኩም ትሕግዝዎም ከዓነ እታ ኢንፎርሜሽን የመሓላልፈያ ኣለኹ። ከምዚ ጥዕመኩም ጌርኩም ተመሓላልፍዋ ብብዙሕ ዓይነት እቲ ገንዘብ ክንሰደሎም ንኽእልና ማለት እዩ። ኣነስ ኣይሕግዝን እንተ ኢልካ ከዓ መሰልካ እዩ። ብግዴታ ሃባ ዝብለካ ሰብ የለን፣ ዝጸልአካ እውን የለን። ስለ ዘይሓገዝካ እውን ትጽልአሉ መንገዲ የብልካን። ምክንያቱ ሲ ሰብ ብፍቓዱ እዩ ክህብ ዘለዎ። ከም ሰብ ግን ዝሓገዘን ዝሓገዘካን ዘይሓገዘካን እትህቦ ክብሪ ግን በበይኑ እዩ። ኣነ ተሸጊረይ ዝሕግዘኒ ሰብ ዝህቦ ክብርን ተሸጊረይ ከለኹ ዘይሓገዘኒ ከዓ ዝህቦ ክብርን ግን በበይኑ እዩ። ኦኬ፣ ንኣኻስ ኣይምልሰልካን እየ። ነዞም መን ካብ ሃገሮም መን ኪዱ ኢልዎም እዩ ትብል ዘለኻ፣ ንኣኻ ኣይምልሰልካን እየ። ካሊእ እንተሊኹም ኣገዳሲ፣ ምናልባት ኣገዳሲ Thank you የማነ በሊሕ። Thank you። ያ ብወገንኩም ኣብኡ ዘለኹም ከዓነ ከመይ ክትገብሩ ከም ዘለኩም ተራዳድኡ። እቶም ኣብ ኤውሮጳ ዘለኹም፣ እቶም ኣብ እስራኤል ዘለኹም ከዓነ ነዚ ጉዳይ እዚ ከመይ ክንሕዞ ከም ዘለና፣ እቶም ኣብ እስራኤል ዘለኹም፣ ኣብ ኤውሮጳ ዘለኹም፣ እቶም ኣብ ኣሜሪካ ዘለና ከዓ ዓቕምና ክንገብርና ማለት፣ በቲ ዓቕምና ማለት እዩ። ኣብዛ ዘለናያ ስቴት ድና ክንገብር፣ ኣብ ካሊእ ዘለዉ እንታይ ክገብሩ እዮም፣ ከከም ዓቕምና ማለት እዩ። ዝያዳ እቶም ኣብ ኤውሮጳን ኣብ እስራኤልን ዘለኹም ዝያዳ ናይ ቀረባ፣ ኣብ ቀረባ ግዜ ተኣኪብኩም ከተድምዑ ትኽእሉ ስለ ዝኾንኩም፣ ዝያዳ እቶም ኣብ ኤውሮጳን ኣብ እስራኤልን ዘለኹም ከዓ እንተተደዋወልኩም ጽቡቕ ይመስለኒ። መብዛሕትኹም እውን እቶም ካብ እስራኤል እውን ናብ ኤውሮጳ ብዙሓት ዝመጻእኹም ስለ ዘለኹም፣ ከምኡ እውን ካብ እስራኤል ናብ ደንከል፣ ናብ ካናዳ እውን ዝመጹ ብዙሓት ስለ ዘለዉ፣ ምስቲ ኣብ እስራኤል ዘሎ ኮንታክት ናይ ምግባር እውን ዝያዳ ንስኻትኩም ትሕሹ እሞ፣ ምስቶም ዘለዉ ሰባት ኮንታክት እናገበርኩም፣ ምስቶም ዝምልከቶም ናይ ማሕበራት ዘለዉ ጥርናፈታት ብዝተፈላለየ መንገዲ። ሕጂ እንታይ ማለት እየ? ማሕበር ክሕግዝ ይግብኦ ድዩ ኣይግብኦን ካሊእ ጉዳይ እዩ። ኣነ ዝፈልጦ ኮንኩን ናይ ማሕበራት ከምዚ ይሕግዙ እዮም፣ ከምዚ ክሕግዙ ኣይብልን እየ። እቶም ናይ ማሕበራት ሰባት ግን ሰባት ንኽጥርንፉ ግን ባይታ ኣለዎም ማለት እዩ። ነቲ ሰባት ንኽጥርንፍዎ ከምዚ ሽግር ኣሎ እሞ ብውልቅናስ እንታይ እንተገበርና፣ ብማሕበር ዝከኣል እንተኾይኑ ወይ ከዓ ብውልቂ እንተኾይኑ እንታይ ክንገብር ኣለና ናይ ምባል ዝያዳ ተሰማዕነት ስለ ዘለዎም ኣብዚ እንታይ ክግበር ይከኣል ክንደዋወል ኣለና ኩልና። በዓል በሊሕ ኩኑ፣ ካልኦት ኣብዚ ይሪኦኩም ኣለኹ፣ እቲኹም ኣለኹም፣ በዓል ጣዕሚ ሓወይ ተደዋዊልና ነርና ኢና። ካልኦት እውን ካልኦት። ኣብዚ እውን ኣለዉ፣ ኣትዮም ኣለዉ። ኣብዚ ስቴት ኣስማት ብዘየገድስ ይርኢ ኣለኹ ኣሕዋተይ ማለት እዩ። ኣነ ብቐረባቶም ዝፈልጦም ክደዋወል እየ። ቀረባቶም ዝፈልጦም ሰባት ክደዋወል እየ። ሳብ ኣብ ካናዳ ዘለዉ ክንደዋወልና ማለት እዩ። ወላ ውሑዳት ናይ ቴሌፎን እንተኾነ ንደዋወልና። ዝያዳ ኣብዚ እውን ይሰምዑ ክህልዉ ስለ ዝኽእሉ ገም የለን። ኦይ፣ ረድሲ ኣፋር እውን፣ እስኪ መን እዩ ረድሲ ኣፋር ኢሉ ኣትዩ ዘሎ? ረድሲ ኣፋር ድኻ ባዕልኻ ወላ ካሊእ እዩ? ምናልባት እስኪ ጽሓፍ። ረድሲ ኣፋር ንስኻ ድኻ ወላ ካሊእ እዩ? እታ ስእሊ ናትካ እያ፣ ናይ ኣቦይ ዑመር ሃኪቶ ተጠቒምካ ኣለኻ። ምናልባት ናይ ካሊእ እንተኾይና መን ኢኹም? እስኪ ወዲ ዓፋር ጽሓፍ ገለ። ይርእየካ ኣለኹ ኣብዚ። ካሊእ ወዲ ዓፋር ድኻ ወላ ንስኻ? ምናልባት ኣብቲ ኒክነም ዘሎ ስእሊ ካሊእ ክኸውን ስለ ዝኽእል። ናይ ዑመር ሃኪቶ ተጠቒምካ ዘለኻ ረድሲ ወዲ ዓፋር መን ኢኻ? እስኪ ጸሓፈልና ንስኻ። ብጽሑፍ ጸሓፈልና። ናይ ኣጋጣሚ ክስታይ ኣይቀረብኩን። ጸሓፍ ግን። ሬድሲ ወዲ ዓፋር ኢልካ ዘለኻ እንተ ደኣ ክጽሕፍ ዝኽእል ኮንካ ጸሓፍ። ኦኬ፣ እሞ ረድሲ ወዲ ዓፋር ካሊእ ክኸውን ኣለዎ ማለት እዩ። ግን እቲ ቪድዮ ናቱ ተኸታተልዎ ኢኹም። ቪድዮ ልኢኹ ኣሎ። ኣብኡ ባዕሉ እንታይ ሽምና ገበረ፣ ልክዕ ኣብቲ ቦታ ናይ ሓደጋ። ምናልባት ካሊእ ረድሲ ወዲ ዓፋር ካሊእ ማለት እዩ ክኸውን ኣለዎ። እምበር ንሱ ዝሕባእ ሰብ ኣይኮነን። ባዕሉ እውን ገሊጽዎ ስለ ዘሎ ብቪድዮ ገይሩ። ተስፋ ብርሃን ረድኢ። ተስፋ ብርሃን ረድኢ እውን ኣለኻ። ያ። ኦኬ፣ በዓል ሓጉሻ እውን ኣብ ሂስተን ገለ እንተንገብር ጽቡቕ ኮይኑ ይስምዐኒ፣ ምስ ተብኡ ዘሎ ህዝቢ። እዞም ኣብዚኣ ትጻረፉ ዘለኹም፣ ወላ ባዕልኹም ንባዕልኹም፣ ዋ፣ እንታይ ዘምጽእ ኣለኩም? ኣብዚኣ ኣብ ካሊእ ሚድያኹም ተጻረፉ። እዚኣ ሲ በቃ ናይ ምውዕዋዕ እያ። ምንም ጸርፊ ዘድልያ ኣይኮነት። ተሓደ ምስ ተሓደ ምጥቕቃዕ ተድልያ ኣይኮነት። ምሳይ ከኣ ብጸርፊ ተጠማምት የብልኩምን። ኣነስ ክንጻረፍና እንተ ደኣ ደሊኹም ከኣ ኣብቲ ነናትኩም መስመር ኣለኩም። ኣብኡ እንተገበርኩሞ ከኣ ጽቡቕ እዩ። ተኾነ ግን ጸርፊ ጽቡቕ ኣይኮነን። ንጻረፍና እንተ ኢልኩም ግን ኣብዚኣ ተጻርፍ ምኽንያት የብላን። ተርእስቲ ማለት ንባዕሉ ተርእስቲ ሲ ናይ ሓገዝ እዩ እምበር ናይ ጸርፊ ኣይኮነን። ጽቡቕ እዩ። ወላ ንኦሮሞ ክንሕግዝ ኢና። ብጣዕሚ ጽቡቕ እዩ። ናይ ሕልና ጉዳይ እዩ። ናይ ሰብ ማለት እዩ። ኦሮሞ ሰብ እኮ እዩ። ስለዚ ኦሮሞ ሰብ እዩ፣ እቲ ካሊእ እኮ ሰብ እዩ። ስለዚ ንተሸገረ ሲ ሰብ ብምዃኑ ጥራይ ክሕገዝ እየ እንተ ደኣ ኢልካ ጽቡቕ እዩ፣ እቲ ዝበለጸ እዩ። እቲ ዓቕሚ እንተልዩ ንኹሉ ክትሕግዝ ጽቡቕ እዩ። ካብ እመት ስድረ ኣላታ ንምባል ተዘይኮይንና። ኣብዚ ናይ ሕልና ምሕጋዝ ኣነ፣ ዝተፈልየ ፖለቲካ ዘለዎ ሰብ ምናልባት ሕልና የብሉን ክትብሎ ኣይትኽእልን ኢኻ። ዝኾነ፣ ክገብሮ ይኽእል እዩ ሕልና እንተልይዎ። ተስፋ ብርሃን ነዚ እንተ ደኣ ደጊፍዎ፣ እንታይ ጸገም ኣለዎ? ነዚ ምሕጋዝ እዚ እንተ ደኣ ደጊፍዎ፣ እቲ ዕላማኡ ካሊእ ዕላማ ኣለዎ። ነዚ እንተ ደኣ ደጊፍዎ ግን ጽቡቕ እዩ። ንኣይ እውን ደዊሉለይ ነይሩ ነዚ ክብል ማለት እዩ። ከምዚ ይብሉ ኣለዉ ክብል ደዊሉለይ ነይሩ ማለት እዩ። ንሱ እውን ብዛዕባ እዚ ይዛረብ ነይሩ። ስለዚ ኣብዚ እንታይ ኢና ንገብር? ድራር፣ ብዛዕባ እዚ ክዛረብ ከሎ ንድራር እንድሕር ዘይተኣምንዎ ኮይንኩም ናብ ድራር ኢኹም ሰልዲ ክትሰዱ ዘይብልኩም። ናብ ድራር ሰልዲ ክትሰዱ የብልኩምን። ድራርሲ ነዚ ሰልዲ እዚ ሲ ተቐቢሉ ከብጽሕ ይኽእል እዩ። ከብጽሕስ ኣይክእልን እዩ ተደኣ ኢልኩም ኣይትስደዱ ናባይ ሰልዲ። ኣነ እውን ሰልዲ ሒዘ ኣነ ክሰድድ ኣይኮንኩን ዝብለኩም ዘለኹ። ዝኾነ ሰብ እውን ናባይ ሰልዲ ኣይስደድ። ምኽንያቱ ሰልዲ ናብ ተኣምኖ ኢኻ ትሰድድ። ሕጂ ንተስፋ ብርሃን ዘይተኣምንዎ እንተኾይንኩም ናብ ተስፋ ብርሃን ሰልዲ ክትሰድዎ ኣይትኽእሉን ኢኹም። ንሱ ንሓግዞም እንተ ደኣ ኢሉ ግን እንታይ ጸገም ኣለዎ? ተስፋ ብርሃን ንሓግዞም እንተ ደኣ ኢሉ ዝኾነ መጺኡ ማለት እዩ። ዝኾነ መጺኡ ንሓግዞም እንተ ደኣ ኢሉ ወላ እዞም ኣብዚ ላይፍ ምሽ ኣለዉ ክጻረፉ ዝውዕሉ ብጸርፊ ፍሉጣት ዝኾኑ ኣብዚ ላይፍ ብጸርፊ ሲ ፍሉጣት ዝኾኑ ነዚኦም ንሓግዞም ኢሎም ምውዕዋዕ እንተ ደኣ ገይሮም ኣብዛ ነጥቢ እዚኣ ክንጸርፎም የብልናን። ምኽንያቱ እቲ ዝቕይደካ ሲ ተርእስቲ እዩ። ተርእስቲ እዩ ንኣኻ ዝቕይደካ። ናይ ጸርፊ ኣርእስቲ የለን እንዲ ጠቕላላ እውን ወላ እቲ ኣርእስቲ ናይ ፖለቲካ እንተኾይኑ እኮ ጸርፊ ከተእትወሉ የብልካን። ግን፣ እዚኣ ግን ምስ ጸርፊ ምትእስሳር የብላን። ስለዚ ዝኾነ ሰብ ንድራር ኩሉ ግዜ ዝጸርፎ ሰብ፣ ነዞም ዓፋር ኣሕዋትና ንሓግዞም እንተ ደኣ ኢሉ ኣብዛ ነጥቢ እዚኣ ተሰማሚዕና ኣለና፣ ኣነ ንሱን ማለት እዩ። ዝኹሉ ክጸርፈኒ ጸኒሑስ ኣብዚኣ ንሓግዞም እንተ ደኣ ኢሉ ግን ኣብዛ ነጥቢ እዚኣ፣ ምሳይ ተረዳዲኡ ኣላ ኣብዛ ነጥቢ እዚኣ ማለት እዩ። ስለዚ ከምዚ ክኸውን ኣለዎ ተተሓሳስባና። ኦኬ፣ በሉ በቃ። ቴንክ ዩ ክቡራት ኣሕዋት። በቲ ዝሰማዕናዮ መንገዲ ኣብ ተግባር ነውዕሎ። ነዚ ሰሚዕና ኸኣ ነቶም ሓገዝኩም ኣይፈለየና ዝብሉ ዘለዉ ህዝቢ ሓገዝና ከይፍለዮም፣ እናገለጽኩ፣ ስለዚ ኣብቲ ሽግሮም ተሳተፍቲ ክንከውን እናገለጽኩ፣ በዚኣ ክዓጽዋ እየ። ኣብ ዘዘለናዮ፣ ሰላም፣ ብዓብዩ ኸኣ እቲ ሓደጋ፣ ከምኡ ዝበለ ሓደጋ ብህጂ ንኸየጋጥሞም ከኣ፣ ናብ ኣምላኽና ብመጠኑ ክንጽልየሎም ንደሊ። ነቲ ኣጋጢምዎም ዘሎ ሽግር ከኣነ ወላ ኩሉ ክንምልአሎም እንተዘይከኣልናስ ብኸፊል፣ ንክምልአሎም ከኣ፣ እግዚኣብሔር እቲ ሓገዝ፣ ብዓብዩ ንሱ የተኣኻኽበሎም። ኣብ ትሕቲ ኣምላኽ ከኣ ንሕና፣ ብመሰረት እቲ ኣጋጢምዎም ዘሎ ከኣ ክንሕግዞም ድልዋት ይግበረና ማለት እዩ። ስለዚ በዚ ክዓጽዎ እቲ ነገር።